ፍርሂ ናብ ኮምፎርት እዩ ዘእትወካ። ኣብቲ ዘለኻዮስ ዕጉብ። That's why እኮ ሕጂ ዋላ ኣተሓሳስባ ናይቲ ሕብረተሰብ ካብ ሽወደን ዝመፅእ ኤርትራውን ካብ ኣሜሪካ ዝመፅእን ኣተሓሳስባና እኮ ፍሉይ። How to make money፣ ኣሜሪካ መጀመርያ ክሓተካ እንከሎ እዚ መጀመርያ ኣብ ከይድ ከላ ኣብ ዓመት ክንደይ ደሞዝካ? ሽወደን ከምኡ ኢሉ ይሓተካኒ። ብሂወቶም ሪስክ ዝወሰዱ እኮ ኣለዉ። ግደፍ ዶ ብገንዘቦም ሲ ብሂወቶም። ስማዕ፣ እታ ድኸፍአት ማለት ሲ ሕጂ ከብል እምበር ሰብ እኮ ዶላራት ከፊሉ እዩ ብሜዲተራንያን ብባሕሪ ክንደይ ኣፍሪቃውያን ዝሰግሩ ዘለዉ። ካብኣ ትኸፍእ ሪስክ ኣላ ኢለስ ኣይኣምንን። ኣነ እውን እንድየ ሰጊረ። ካብኣ ትኸፍእ ሪስክ ኣላ። ንኽሓልፈልካስ፣ ንሕልምታትካስ፣ ንኤሮጳ ዲኻ ንኣሜሪካ ናብ ካልእ ዓዲ፣ ከምኡ እውን ብሓራግፅ ዘለዎ ዓድታት ሰጊርካ ትኣቱ፣ ብሜክሲኮ ድዩ ብገለ መለ። እቲ ዝኸፍአ ሪስክ እዚ እንዲ ደኣ ድፍረት እዩ። ሰልድኻ እንዳሃብካዮሲ ኢንቨስት ግበር ኢልካ ትሓቶ ኣለካ። እንድሕር ክምልሰልካ ዘይክእል ኮይኑ ገለ ጌጋ ኣሎ ማለት እዩ። ካብ መጀመርያ ግን ሕጊ ክትግብር ኣለካ። ፈሪህካ ንቕ ክትብል ኣይትኽእልና። እንታይ ዝብል እምነት እዩ ዘለኒ? ለውጢ ኣብ ሪስክ እዩ ዘሎ። ሪስክ ከይወሰድካ ለውጢ የለን። እስራኤላውያን ሲ ዛዮኒዝም ኢሎም ክመስርቱ ከለዉ፣ ነዊሕ ክኸዱ እንከለዉ እንታይ እዮም ኣብ ቅድሚኦም ነገራት ኣቐሚጦም እዮም። ክንህብትምን ክንምዕብልን ኮይንና ሲ ሰለስተ ነገር ክንውንን ኣለና። ባንክ ክንቆፃፀሮ ኣለና ኢሉ። ካልኣይ ደጋጊመ ኩሉ ግዜ ዝብላ ኤዱኬሽን፣ ቤት ትምህርቲ እውን ክንቆፃፀር ኣለና ኢሎም። ሳልሰይቲ ሕክምና። ሶላር ኤነርጂ ክቡር ኣይኮነን። ኣጠቓቕማኻ እዩ፣ ከመይ ትጥቀመሉ እዩ። ብ3 ኪሎዋት ብዙሕ ነገር ክትጥቀም ትኽእል እያ። ድሓር ፍርሂ ኣለና። ንኣብነት ኣብዛ ናይ ኬንያ ገለ ዴሞንስትሬሽን ተኻይዳ እንታይ ኢሉ እቲ ሰብ? እዋይ፣ እዛ ኣፍሪቃ ኣይብልናን ዶ? ፕሮቴስት ዘጋጠመ። ኣነ ኸኣ ኢለዮ፣ ስማዕ እንዶ፣ ዴሞንስትሬሽን ተዘይገበሩ እየ ድሓዝን እምበር፣ ዴሞንስትሬሽን ምግባር እኮ መሰሎም እዩ። ሰላም ሰላም ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ኣብ ዝሓለፈ ምስ ኢንጂነር ዮሴፍ ሓውና ዝተፈላለየ ኣርእስትታት፣ ማለት ካብ ስዊድን ናብ ኣፍሪቃ፣ ካብ ኤርትራ ናብ ኤውሮጳ፣ ከምኡ እውን ኣብቲ ዝተፈላለየ ዓይነት ትካላት ከም በዓል ፓናሶኒክ፣ ኤሪክሰን ዝኣመሰለ ዓበይቲ ትካላት ናይ ዓለምና ከም መራሕን ከም ሰራሕተኛን ኮይኑ ኣገልጊሉ፣ ብዙሕ ብዛዕባ ሶላር፣ ብዛዕባ ቢዝነስ ኩሉ ተዘራሪብናሉ ነርና። ሕጂ ኸኣ ካብኡ ግፍሕ ዝበለ ኣዝዩ ኣገዳሲ፣ ብፍላይ ከኣ ካብዚ ናትና ኮሚኒቲ ኣብቲ ናይ ኮመንት ሴክሽን ኣብ ዝተፈላለየ ዝመጸና ሕቶታት ንዓኹም ከእንግድ ኢሉ መጺኡ ኣሎ እሞ፣ ጆሲ ኤጌን እንቋዕ ብደሓን መጻእካ ክብለካ ደሊ። የቐንየለይ ብርሂን፣ ነዚ ዕድል ዳግማይ ከምዚ ምርካበይ ብጣዕሚ ሕጉስ እየ። እታ ዘላትና ዓቕመይ ከኣ ነቲ ሰማዒ ማለት እዩ፣ ብሽመይን ብሽምኩምን ከመስግኖ ይፈቱ ማለት እዩ። ጽቡቕ። ሕጂ እቲ ንሎማዓንቲ ክብሎ ዝደሊ ቀዳማይ ኣብቲ ዝሓለፈ ዝገበርክዎ ቃለ መጠይቕ ንኹልኹም ማለት እዩ ምስጋናን ብዛዕባይ ዘለኩም መን ምዃነይ ንነብሰይ ንኽፈልጣስ ሓጊዝኩምን ኢኹም ክብል ይደሊ። ናይ ብሓቂ ገሪምኒ። ኣነስ ነብሰይ ከምኡ ሰብሲ ነብሱ ይፈልጣን እዩ መብዛሕትኡ ግዜ፣ ካልኦት እዮም እቶም ስእልኻ ማለት እዩ። ስለዚ እንታይ ዝበሃል ኣሎ፣ ንሰብሲ ወይ ግበረሉ ወይ ንገረሉ እዩ። ስለዚ ብሓቂ እቲ ዝገበርኩምለይ ምስጋና ከቕርብ እኽእል ይደሊ። ካብ ኩሉ ከዓ ሓንቲ ነገር ተሰማዕትንስ ብዙሕ ግዜ ሰብ ከሎ ኣይኮናን ርእይቶና ንህቦ፣ ምስጋና ኣይነቕርብን ኢና። ሰብ ምስ ከደ ከምዚ ነይሩ ከምዚ ነይሩ እንዳ ትሰምዕ ንዓይ ጽቡቕ ተሰማዓኒ። በዛ ኣጋጣሚ እዚኣስ ዘይሓሰብክዋ ነገር ዝረኸብክዋ እንተለኹስ ብህይወተይ እንከለኹ እቶም ንዓይ ክትገልጹኒ ዝኸኣልኩም ሰባት ደጊመ ምስጋና የቕርበልኩም ማለት እዩ። ጽቡቕ። ኣነ እውን ብጣዕሚ እየ ተገሪመ። ማዕረ ከምኡ ድዩ ኣገልግሎት ንኮሚኒቲ ይህብ ነይሩ ብዝብል ክስታይ ገይርኒ ማለት እዩ። ምክንያቱ ብዙሕ ኮመንት ብዙሕ ነገራት ይመጻና እዩ፣ ሓቂ ክዛረብ ተኮይነ ማለት እዩ። ዝተፈላለየ ኮመንት ከዓ ናይቲ ሽዑ ዝገበርናሎ መደባት ድዩ ናይ ሽዑ ዝገበርናዮ ጽቡቕ ምስጋናታት ትረክብ ኢኻ። ኩሉ ግዜ ናይ ግዜኻ፣ ናይቲ ጻዕሪ፣ ናይ ድኻማት ኩሉ ስለ ዘድሊ ማለት እዩ። ብተወሳኺ ከምቲ ናትካ ግን ካብ ልቦም እሞ ከዓ 20 30 ዓመታት ዝኣክል ኣይደነው ንሎንግ ንነዊሕ ግዜ ዝፈልጡኻ ከም ዝኾኑ፣ ቅድሚ ክንደይ ዓመታት ትሕግዞም ከም ዝነበርካን ገለን እዮም ኣብቲ ናይ ኮመንት ሴክሽናት ዝጽሕፉ ነይሮም። እቲ ኣነ ዝፈትዎ ፐርሰናሊቲ ከዓ ንሱ እዩ። ከመይ ጌርካ ንኮሚኒቲ ናትካ፣ ንናትካ ሕብረተሰብ ክትሃንጽ ክትሕግዝ፣ ንሱ እዩ በቃ እቲ ሓደ ካብዚ ሎሚ እንትንክፎ ኣርእስቲ እውን ፓርትነርሺፕ ክኸውን እዩ። ስለዚ ግዜ ከይወዳእና ኣብቲ መእተዊ ግን፣ ክቡራት ኣሕዋት፣ ምናልባት ኣብዚ ናይ ሎሚ እንመሃሮ ብፍላይ ኣብቲ ናይ ሶላር ናይ ፓርትነርሺፕ ወይ ከዓ ሓቢርካ ምስራሕ ከምኡ እውን ቢዝነስ ኣብ ኣፍሪቃን ካልእ ዝብል ኣገዳሲ ኣርእስታትን ክንዘራረብ ኢና። ቅድሚ ናብኡ ግን ኦፍ ኮርስ ግፍሕ ዝበለ መደብ ብዛዕባ ሶላር እውን ብዙም ስለ ንህበኩም፣ ምናልባት ጆይን ክትገብሩ ትደልዩ ኣብቲ ናይ ዲስክሪፕሽን ወይ ከዓ ኣብ ናይ ኮመንት ሴክሽን ኣለኩም፣ ጆይን ክትገብሩ ትኽእሉ ኢኹም። ብተወሳኺ ናይ ስቶክ ማርኬትን ናይ ሪል ስቴት ናይ ገዛ ኣብ ኣፍሪካ ኣብ ኤውሮጳ ኣብ ኩሉ እውን ትምህርቲ ንጅምር ስለ ዘለና ኣብ ዝመፅ ዘሎ ሰሙናት ሬጅስተር ክትገብሩ ትደልዩ ኣብቲ ዲስክሪፕሽን ኣለኩም፣ ንሱ እውን ጆይን ክትገብሩና ወይ ከዓ ክትድውሉና ትኽእሉ ኢኹም ብዋትሳፕ። ሶ ጆሲ፣ ናብዚ መደብና ክንኣቱ ብሶላር ክንጅምር ኢና፣ ምክንያቱ ኣብቲ ናይ ኮመንት ድዩ ወይ ሕቶታት ምስ ሓተትኩም ዝበዝሑ ብዛዕባ ሶላር ተገዳስነት ከም ዘለዎም እየ ክርኢ ክኢለ። ናይ ሓቂ ኸ ንሱ እዩ ኣይ ቲንክ ቢግ ኦፖርቹኒቲ ወይ ከዓ ዓብ ዕድል ዘሎ ኮይኑ ይስማዓና ንኽሪኦ ከለኹ። ዝዓበየ ግን ንስኻ በዓል ሞያ ኢኻ። ሓፈሻዊ ግን ሶላር ኤነርጂ ዝበሃል ከመይ እዩ? ኣሕፅር ኣቢልካ ወይ ከዓ ብፅፍ ዝበለ ቅልል ዝበለ ክትገልፀልና ከም ጀመርቲ መጠን ማለት እዩ። ከምኡ እውን ኣብዚ ግዜ እዚ ስለምንታይ ሶላር ብጣዕሚ ኣገዳሲ ኮይኑ ኣብ ዓለም ሙሉእ፣ ብፍላይ ከዓ ኣብ ኣፍሪቃ እንታይ ዓይነት ተገዳስነት ወይ ከዓ ኣገዳስነት እዩ ዘለዎ ክትገልፀልና ደስ ምበለና ነይሩ። ኦኬ፣ የቐኒለይ። ቅድሚቲ ሶላር ኣካል ወይ ድማ ሓደ ክፋል ናይ ኤነርጂ እዩ። ሕጂ ኤነርጂ ማለት ከዓ እቲ ኣገዳሲ ኣብ ህይወት ናይ ወዲ ሰብ ሓደ ካብቶም ኣገደስቲ ኤነርጂን ማይንሲ ግዴታ እዩ። ሕጂ ኤነርጂ ክንሓስብ እንከለና ዝተፈላለየ ኤነርጂ ኣሎ። ብቐዳማይ እውን ተንኪፍናያ ነርና። ፎሲል ኤነርጂ ዝበሃል ኣሎ፣ ሪኒዋብል ኤነርጂ ወይ ድማ እቲ ብከላ ዘይብሉ ኤነርጂታት ኣሎ። ሕጂ ሓደ ካብኡ ሶላር እዩ። ካልእ እውን ኣሎ፣ እዚ ዊንድ ካብ ናይ ንፋስ። ምናልባት ኣብ ሕጂ ብዙሕ ክፀቕጠሉ ይኮንኩን፣ ለንቅነ ሕጂ እውን ካልእ ሓድሽ ኤነርጂ ዝመፅእ ኣሎ። እዚ ናይ ሃይድሮጅን ኤነርጂ ማለት እዩ። ሃይድሮጅን ኦክሲጅን ሓዊስካሲ ኣብ ክንዲ ካርቦን ዳይኦክሳይድ ተውፅእ ማይ ተውፅእ ማኪና ክመፃ እየን። ማይ ኣብ ክንዲ ነቲ ካልእ ቴክኖሎጂ ለንቅና ክከታተሎ ጀሚረ። ጀርመን ብዙሕ መፅናዕቲ፣ ብዙሓት ዓድታት፣ ካልእ እውን ኣሎ ዝተፈላለየ ሓድሽ ካብቲ ፎሲል ንምውፃእ እንድዩ። ግን እቲ ዝያዳ ሕጂ ብዙሕ ዝኸይድ ዘሎ እቲ ሶላር ኤነርጂ። ኤነርጂ ማለት እንታይ ማለት እያ እንድሕር ኢልካ፣ ብቐላልሲ ወዲ ሰብ ባዕሉ ሰብሲ ሓደ ሜካኒካል እዩ። ሰውነትናስ ሜካኒክስ እዩ ኩሉ ነገር ማለት እዩ። እቲ ንበልዖ እኮ ኤነርጂ እዩ። እቲ ነውፅኦ ካርቦን ዳይኦክሳይድ እዩ። እቲ ነውፅኦ ኩሉ እቲ ምንቅስቃሳት ናይ ሰውነትና ክንሪኦ እንከለናስ ብዘይ ኤነርጂ ክንነብር ኣይንኽእልን ኢና። ብቐዳሚ ጠቒሰ ነይረ፣ ካብ ሓደ ፓወር ፕላንት፣ ካብ ሓደ ሓይሊ ምንጪ ኤነርጂ ክተምፅእ እንከለኻ ብዝተፈላለየ ገይሩ ናብ ገዛኻ ይመፅእ እሞ ኣብ ገዛኻ ሓደ ምግቢ ትሰርሕ፣ እቲ ትበልዖ ምግቢ ሙቐት ከተሙቆ ኣለካ፣ ናብ ሙቐት ተቐይሩ ንሕና ንበልዖ ምስ በላዕናዮ ከዓ ካልእ ኤነርጂ ይቕይር ኣሎ ማለት እዩ። እዚ እዩ ሕጂ ሶላር ፍሉይ ድገብሮ። ቅድም ፀሓይ 24 ሰዓት ኣላ ነዚ ዓለምና፣ ዋላ በቲ ማለት ብእምነት እውን ክትሪኦ እንከለኻ ፀሓይ ንዓለምና 24 ሰዓት ክብል እንከለኹ ዓለም ስለ ትዘውር እያ እምበር፣ እታ ፀሓይ ስለ ትዘውር ኣይኮነ። ዓለም ስለ ትዘውር ኢና ገሌና ፀሓይ ንረክብ ሕጂ፣ ገሊኦም ከዓ ፀልማት ኣሎ፣ ደሓር ንገሌና ከዓ ፀልማት ክትከውን ከላ ፀሓይ ኣላ፣ which means 24 ሰዓት ዋና ዘይብላ ናይ ኩልና ንብረት ፀሓይ እያ። ሕጂ እቲ ሶላር ኤነርጂ ገሊኦም ካብቲ ዝሓቱኻ ሶላር ኤነርጂ ሲ ክቡር እዩ ዝብል ሕቶ ትሰምዕ። ሶላር ኤነርጂ ክቡር ኣይኮነን። ኣጠቓቕማኻ እዩ፣ ከመይ ትጥቀመሉ እዩ፣ ንምንታይ ትጥቀመሉን ከመይ ትጥቀመሉን እዩ ሓደ። ካልኣይ ሶላር ኤነርጂ ካብቲ ዝገርመንስ ማለት ካብቲ ትሰምዖ ንብዙሓት ኣለዉ እንዲኦም ናብ ዓዲ ንኣብነት ሶላር ክንደይ ፓነል ኣለና ከም ዝተሰደድና፣ ኣይ እዛ ሶላር ስን መጎጎይ ተኣክልን እያ። ሶላር ንመጎጎይ ኮነን ዓዲ ሙሉእ እዩ ዝገብር ኣብ ዓለም ዓዲ ምልእቲ የስርሕ። ሕጂ ሲ ሶላር ንሙሉእ ዓዲ ከማን ክግብር ዝኽእል እዩ። ክብሪ ንኣብነት ለንቀነ ኣብዚ እውን ተዛረብኩም ኣሎ፣ ከም ስራሕ ጀሚርናዮ ስለ ዘለና ካብ ካልእ ዓዲ ድዮም ኤርትራውያን ድዮም ኣብ ሶላር ክገብሩ ዝደልዩ ማለት እዩ ሓቱኒ። ሶላር ደኣ ክቡር እንድዩ? እዚኣ ብዙሕ ግዜ ሶላር ክቡር እንተዝኸውን ነይሩ ሲ ኣብ ሽወደን ብዙሕ ሰብ ሶላር ኤነርጂ ይጥቀም ኣሎ። ብሰዓታት ብመዓልታት ክትሪኦ ከለኻስ ኣብ ሽወደን ኣብ ኖርዲክ ካንትሪ ኣብ ኤውሮጳ ብሓፈሻ፣ ንምንታይ እየ ሽወደን ድብል ዘለኹ ወይ ኖርዲክ፣ ብዙሕ መዓልታት ፀሓይ ዘይብሉ ቦታ ስለ ዝኾነ እዩ። ምስ ናይ በዓል ዓዲ ጥልያን ምስ በዓል ስፔን ከተወዳድሮ ከለኻ ውሕዳት መዓልታት ኢኻ ፀሓይ ትረክብ። ኣብአን ከማንሲ ሶላር ይጥቀሙ ኣለዉ። ስለዚ እንድሕር ተዝኸብር ነይሩ ማለት ሲ ኤውሮጳውያን ካባና ላዕሊ ፍልጠት ስለ ዘይብሎም ድዮም ዝያዳ ሰልዲ ውፅኦም ኣብ ሶላር ዝጥቀሙ ዘለዉ ኢልና ክንሓስብ ሲ ክንክእል ኣለና። እቲ ክብሪ ኣይኮነን፣ እቲ ክብሪ ናይ ሶላር ኣይኮነን፣ ኣጠቓቕማና ኢንቨስት ኣብ ምግባር። ንኣብነት ንሳቶም ናይ ነዊሕ እዮም ዝርእዩ። ካብ መዓልታዊ በንዚና ዲሰል እንዳገዛእኻ ጀነሬተር ትጥቀምሲ ክንደይ መዓልታት እያ እታ ጀነሬተር ዋጋኣ? ክንደይ ዓመታት ተገልግለካ? ምናልባት ክትገዝኣ ከለኻ ቀላል ክትከውን ትኽእል እያ። ኣብቲ ናይ ቢዝነስ እንዲ ክንደይ ኣውፂኻስ መዓዝ ትመልሶ ሰልድኻ እዩ። ንክንደይ ዓመት ይጠቕመካ የገልግለካ? ናይ ሶላር እንድሕር ብዙሕ ዓመት ዝጠቕመካ ኮይኑ፣ ሰርቪስ ብዙሕ ዘይደሊ ከም ሓንቲ ጀነሬተር፣ ጀነሬተር ጠጠው ኢላ ተይላትካ ስታይ ክትገብር ዘለካ ብዙሕ ነገራት ኣብ ግምት ክትእቱ ኣለካ። ኮስት ሕጂ እቲ ንሕና ሓፈሻዊ ነውፅኦ ውፅኢት ወይ እቲ ኮስት ማለት እዩ ኣብ ግምት ኣይንእቱን ኢና። ሕጂ ሶላር ቁሩብ እዚ ኣብ ዝተፈላለየ ኣፕሊኬሽን፣ ኣብ ዝኾነ ኣፕሊኬሽን ኤነርጂ ዘድልየካ ሶላር ክትጥቀም ትኽእል እያ። ንኣብነት እቲ ዝሓቱኻ ሕቶታት ግን ንዓይ ሕጂ ብዙሓት ትሓቱኒ እዚ እንታይ ንሓደ ግራት ንኣብነት let's say ንሓንቲ ግራት ሲ ክንድዚ ሄክታር ኣለኒ እሞ ክንደይ ሶላር ፓነል የድልየኒ? ሕጂ ኣነ ቀልጢፈ ድሓስብ ሶላር በቲ ኤነርጂ ኮንኩ እንዳሓስብ ክንድዚ ሄክታር ኣለካ፣ ክንደይ ማይ የድልየካ? ንዑ እቲ ቢዝነስ ኣይድያ ናቶም ኣነ ክፈልጥ ኢለ ድሓተኑ። ኣነ ሓረስታይ ኣይኮንኩን፣ እቶም ናተይ ክእለት እውን ኣይኮነን። 10 ሄክታር ዝኣክል ሲ እንታይ ኢኻ ክትዘርኦ? ክንደይ ማይ የድልዮ? ንስኻ ዝቕድም ዝመፅእ ሕጂ እንታይ ድሓስብ? ክንደይ ማይ የድልየካ ነቲ 10 ሄክታር ወይ ንሓንቲ ሄክታር ኢለ ሓቶም። እንድዒ ይፍለጥና እንታይ ኢኻ ክትዘርኦ? ከምዚ ከምዚ እሞ መፅናዕቲ እውን የድልየካ እዩ። ክንደይ ማይ የድልየካ ነቲ ትዘርኦ ዘለኻ ሲ ክንደይ ማይ የድልየካ ትፈልጥ ኣለካ። ሕጂ ብኡ ኢኻ ትጅምር። ቢዝነስ ትገብር ከለኻስ ቀዳመይቲ ባጀትካ፣ ካልኣይቲ ትሪኣ ከዓ እቲ ካስተመር እዩ። መን እዮም ካስተመር ናተይ፣ መን እዮም ቶም ክትብል ኣለካ። ልክዕ ከምኡ እዩ ከዓ ኤነርጂ። እንድሕር ንስኻ 10 ሄክታር ዘድልየካ ኮይኑ ክንደይ ማይ የድልየካ? ንምንታይ ክመፅእ ደልየ? ልክዕ ሶላር ክሓስብ ከለኹ ሜካኒካል ሰብ ዝበልኩ ከማን ንሱ እዩ። ሰብ እዩ ዝረኣየኒ። ሰብሲ ሶላር ማለት እቲ ኤነርጂ ዋላ ንምገቦ ምግቢ ይኹን እምበር፣ ንኣብነት let's say ብዛዕባ ዋተር ፓምፕ፣ ልብናስ ፓምፕ እያ፣ ክትጭንጉ እያ ትበል። ንሳ እታ ዋተር ፓምፕ ናይ ሰውነትና ማለት። ልክዕ ከምኡ ጌርካ እሞ ሕሰቦ። እዚ እንታይ ድብሎም፣ ብልቢ እንተ ደኣ ሓሲብካሲ እንታይ ልቢ ክትጭንጉዕ እንከላ እቲኦም ምልክታት ሓንጎልና ማለት እቲ ባዕልና ንኣብነት ናብ ኩሉ ሰውነትና ደም መፃኒ የለን፣ ከም ዝበፅሓኒ የለን ገለመለ ዝብል ክስታይ ይኸይድ ናብ ሓንጎልና። ልክዕ ከምኣ ጌርካ ሕሰባ እታ ሶላር ፓምፕ። ንሳ ፓምፕ ክትገብር እያ። ንስኻ ኢኻ ክትውስን ዘለካ እቲ ትዘርኦ ዝበልክዎ ማለት እዩ። ክንደይ ማይ የድልየካ፣ እንታይ ዓይነት ገረብ እዩ። እታ ገረብሲ ምልክት እያ ትበካ፣ ማይ ረኸበትን ክትነቅፅ እያ። እታ ትዘርኣ ዘለኻ ፍሩታ ድያ፣ እታ ትዘርኣ ዘለኻ ነገርሲ ምልክት ክትበካ እያ፣ ማይ ረኸበትን። ልክዕ ከምኡ ኢኻ ሰውነትና። እታ እንታይ ትገብር፣ ሓንጎልና እንታይ ትገብር፣ ኣብዚ ኣውቶማቲክ ኣሎ ማለት እዩ። ምክንያቱ ደም ዘይረኸበ ኣካል ሰውነትና ሲ ንሓንጎልና እዩ ደም ረኪበ ኣለኹ ምስ በለ ሓንጎል ከዓ በሊ ደም ሰድየ ኣለኹ ልቢ ከዓ ትጭንጉዕ። እንታይ ከም ፅደልየ ጥራይ ሶላር ኣይኮናን ድኸብረካ ደሎ። ንእሽተይ ሞተር ክገብር ይኽእል ይኸውን ኣነ። እንተ ደኣ እቲ ነቲ ማይ ዝጭንጉዕ ዘሎ እቲ ሬዚስታንስ ወይ እቲ ጭንጓዕ ናይቲ ማይ ገፊሕ ኮይኑ ፍሎው ክገብር ይኽእል እዩ። ልክዕ ከምዚ ንኣብነት ሓደ ሰብ ልቢ ኢለ ዘምፃ ዘለኹ ንኣብነት ኮሌስትሮል ዘለዎ ሰብ እንታይ እዩ ዝኸውን? እታ ልቢ ትሰድድ ኣላ። እቲ ቱቦታት እቲ መትንታት ናይ ሰውነትና ግን ነቲ ደም ብልክዕ ክሰዶ ክእል የለን። ምክንያቱ ተዓቢሱ ኣሎ፣ ፀቢቡ ኣሎ። ስለዚ እንታይ ትገብር እታ ልቢ? ዋ መፃኒ የለን፣ ይግጨብ። እታ ልቢ መሊሳ ሓይሊ ትውስኽ። ሕጂ ኣብ ግምት ክትእትዎ ዘለካ እቲ ሶላር ኣይኮነን ደሎ ሕጂ ፀገም። እቲ ድሕሪ ሶላር ዘሎ ኮምፖነንትስ እንታይ ትጥቀም፣ እንታይ ዓይነት ቱቦ ትጥቀም፣ እቲ ነቲ ናይ ሶላር ፓወር ኣምፅኡ ዝደፍእ ደሎ ባዕሉ እቲ ሞተር ሓይሉ እንታይ እዩ? ንኣብነት ኣበይ ክትቆጥብ ትኽእል ሰልዲ? እንድሕር ኣብቲ ሞተር ኣዕቢኻ ኣብቲ ቱቦታት ኣፅቢብካዮ እቲ ሞተር ክዝርጋሕ ኣይክእል ወይ ክሰብሮ እዩ ነቲ ንስኻ ትሰዶ ዘለኻ ፓይፕ ማለት እዩ። እዚ ሓደ ኣብነት እዩ። ኣብ ግምት ነዚታት ኣብ ግምት ክትእትዋ ኣለካ። ጥራይ እቲ ሶላር ፓነል 50 ፓነል ገይረ ዶ ከምዚ እሱ ይኮነን። እቲ ጉዕዞ ኸ ናበይ ይኸይድ? እቲ መጓዓዓዚ እዚ ሓደ ኣኻል እዩ። ንኣብነት ኣብነት ከምፅእ ትኽእል እያ። ኣብ ገዛ ንኣብነት ሶላር ፓነል ጌርካ ትጥቀም ትኽእል እያ። ብ3 ኪሎዋት ብዙሕ ነገር ትጥቀም ትኽእል እያ። ብሓንሳብ ዲኻ ክትጥቀመሉ ዘለካ? ኣነ ንኣብነት ሓንቲ መስታረሪ 1000 ትወስድ፣ 3000 እንተለኒ ኮይኑ ዋት ንበሎ፣ 3000 ዋት ተለኒ መስታረሪ 1000 ትወስድ ኮይና፣ መፅረይ ገዛ ቫኪዩም ክሊነር ማለት እዩ፣ 500 ትወስድ ኮይና፣ ሬፍሪጀሬተር ተላትኒ ገለ ትወስድ ኮይና፣ ሬፍሪጀሬተር 24 ሰዓት ትብላዕ ስለ ዘላ ተጥፋ ይትኽእልና። ግን ታይም ግዜኻ ኣጠቓቕማኻ ግን በተን ውሕዳት ንኹለን ክጥቀመለን ትኽእል እያ። ንኣብነት ኣነ ሕጂ ክዳን እንዳስተረርኩ ከለኹ እንድሕር ሓፃቢት ክዳን ከዓ ክገብር ኮይነ ክልቲአን ዝወስድኦ ምናልባት ፓወር ኣይኣክልን ይኸውን። ንኣብነት መብዛሕትኡ ግዜ ኣብ ኣፍሪቃ ከም መብዛሕትኡ ሃገራት ናይ 5 ሰዓት ፀሓይ ክትጥቀመሉ ትኽእል ኣሎ። ክበዝሕ ይኽእል፣ ክውሕድ ይኽእል፣ ኣበይ ናይ ዓዲ ዘየገድስ። እንተ ደኣ ነዚ በጋብ ተጠቒምካሉ በተን 3 ኪሎዋት ፍርቂ ሰዓት፣ ሰዓት ንድሕር ፍርቂ ሰዓት እንተ ደኣ ስታሪረ ምስትርራር ገዲፈ ድሕር ነቲ ፀሓይ ክጥቀመሉ ማለት እዩ። እንተ ደኣ ብናይ ግሪድ ካብ ደገ ዘምፅኦ ኮይነ ግን ብሓንሳብ ክጥቀመሉ ክእል እየ፣ ዋላ ምሸት ክጥቀመሉ ክእል እየ። ምኽፋል ግን ኣይተርፈንን እዩ ናይ ፓወር። ንፀሓይ ግን ኣይትኸፍላን ኢኻ። ሰለስተ ትህበካ ኣላ፣ ግዜኻ መቓቒልካ ብውሕድ ዝበለ ኤነርጂ እውን ብዙሕ ነገራት ክትገብር ትኽእል ኢኻ። ስለዚ እቲ ሕቶ ንምንታይ ትጥቀመሉ እዩ እምበር ኣጠቓቕማኻን ንምንታይ ትጥቀመሉ። ሕጂ እንታይ ኢና ኣነ ስራሕ ኩሉ መብዛሕትኡ እንታይ እዩ ኣልተርናቲቭ ኤነርጂ መተካእታ ናይቲ ፎሲል ሴቪንግ ኤነርጂ ከመይ ጌርካ ከዓ ትቁጥብ፣ እተን 5 ሰዓት ዘለዋ ሲ ከመይ ጌርካ ክትጥቀመለን ትኽእል። ዝተፈላለዩ 3000 እንተለንስ 2000ን ገለን ንሓደ ነገር ጥራይ ክጥቀመሉ ክእል፣ ናይ 20 ደቂቕ ገለ ማለት ተረፈ ከዓ ንኻልእ ግዜ ክጥቀመሉ። ሕጂ ኣበይ እየ ከምፅእ ደልየ? እቲ ሶላር ኤነርጂ ሲ ልክዕ ከምዛ ኣካላት ናይ ሰውነትና ዝገለፅክዋ ከምኡ እዩ። ሕጂ ኣብዚ ኢና ንሕና ገሊኡ ኣሎ ስቕ ኢሉ ባዕሉ ኣብ እንታይ ድሓተካስ ኣብተን ሶላር ፓነል፣ ፓነል ኣይኮነን፣ ፓነል እንታይ እዩ ስርሑ? ነቲ ኤነርጂ፣ ነቲ ሙቐት ናይ ኤነርጂ ናብ ኤሌክትሪክ ምቕያር ጥራይ እዩ። ሕጂ ኣብኡ ጥራይ ኣይኮንካን ክትርኢ ዘለካ፣ እቶም ኩሎም ነታ ሶላር ሲስተም ጠቕማ እተን ዓበይቲ እቲ ዝዓበየ ስራሕ ሕጂ ኣብ ምንታይ ኣሎ? ኣብቲ ፓነል ትብሎ ዘለኻ ድዩ ወላ ኣብቲ ኮምፖነንት ወይ ከዓ መሳርሒ ናይ ሶላር ዘሎ ኩሉ እዩ? ዝተኣሳሰረ እዩ። ሕጂ ልክዕ ከምዛ ናይ ልብና እኳ ኢለካ። ንኣብነት ኣነስ ሓንቲ ሞተር ኣላትን ናይ 5000 ማይ እንድሕር ደኣ ነታ ሞተረ ዝኣክል ንዓ ፓይፕ ኣፀቢብ ተሂበያ እኮ ክትበኒ ትኽእልና፣ ምክንያቱ ፀቕጢ ኣሎ ማለት እዩ። ንኣብነት እንድሕር ዒላ ክኩዕት ኮይነ ክንደይ ዒላ እዩ ትቕሙ እንታ ንውሽጢ ስሒባ ካብኡ ኣውፂኣ ሓደ ስሒባ ክተውፅያ ኣብ መንጎ እንድሕር ዝኽልክል ኣሎ ግን እቲ ፓይፕ ፀቢብ ተኮይኑ እንታይ ኢኻ ትገብራ ዘለኻ? ትገብር ኣይትኽእልና። ግን እንድሕር ንዑ እቲ ሬዚስታንስ እቲ ፓይፕ እንተ ደኣ ኣግፊዕካያ ንኣብነት ክኸይድ ይኽእል እዩ፣ ዋሕዚ ኣሎ ማለት እዩ። ስለዚ እቶም ኩሎም እታ ሶላር እቲ ፓነል ሲ እታ ስርሑ ፓወር ምሃብ ነቲ ካብ ፀሓይ ዝረኽቦ ዘሎ ናብ ፓወር ይቕይረልካ ኣሎ። ግን እቲ ፓወር እስኻ እንታይ ትጥቀመሉ እዩ? ከመይ ኣጠቓቕማኻ? እንድሕር ዕንቅፋታት ተብዝሓሉ ኮይንካ እኹል ኢንቨርተር ወይ ነቲ መፂኡ ዘሎ ማለት ሲ DC እንዲ ዝበሃል ንዕኡ ናብ AC ክቕይሮ ንሱ፣ ምክንያቱ AC ሕጂ ንዕኡ ዝቀያይሮ ኮምፖነንትስ ኣለና። ዋላ ንሱ እውን ብቑዕ እንተደይኮነ ኣነ ንእሽተይ ዓባይ ኢንቨርተር ገይረ ሲ ኣርባዕተ ፓነል ኣቐሚጠ ሉዝ እዩ። ሕጂ ኣብቲ ኣመራርፃ ናይቲ ኮምፖነንትስ እዩ ክትሕስሮ ትኽእል ኢኻ። ኣየና እዩ ዝሓሰረ? ኣነስ ኣብ ሞተረ ዶ ተቆጠብኩ ሕሸንስ ኣብ ፓይፕ? ንኣብነት ኣብ ናይ ዋተር ክስታይ ስለ ዝገበርኩ እየ፣ ስለምንታይ ብብዝሒ ኣብዚ ዓዲ ኣፍሪቃ ዝሓቱኻ ንሳቶም እዮም። እቶም ናይ ሕርሻ ዝገብሩ ሰባት ዓበይቲ ክስታይ ገዝኡ ብብዙሕ ምክንያት እዮም ከዓ ዝሓቱኻ። ሓደ ኣብቲ ከባቢኦም ፓወር የለን፣ ካልኣይ ከዓኒ ዝሓሰረ ከዓ ሶላር ስለ ዝኾነ ኣብታ ጥቕኦም እዮም ዝገብርዋ፣ ኣብ ደለይዎ ሰዓት ከዓኒ ክዕቅቡ ይኽእሉ። ሕጂ እቶም ኩሎም ኮምፖነንትስ ኮፍ ኢልካ ክትሓስቦም ኣለካ። ኣበይ ክትቁጥብ ንኩሉ ብክቡር ተጌርካዮ እዚ ተለካ ፀገም የብሉን። ሆፕፉሊ እዚ ኩሉ ግን ኣብቲ ዝመፅእ ዘሎ ክላስና ፅቡቅ ጌርካ ኣብዚ ዝያዳ ከጥምዖ ስእላዊ መልክዕ ዘለዎ ፓወርፖይንት ክትጥቀም ከለካ ዝበዝሐ ዶ ክንፅለልና ወይ ክርዳኣና ይኽእል ትብል? ብልክዕ። ሕጂ ግን ኣነ እንታይ ሓፈሻዊ ነዚ ይኹን ንክኢላታት ክትውከስ ዘለካ ንኽብል ኢለ እየ ዘምፅኦ ዘለኹ እምበር መብዛሕትኡ ሰብ ግን ሶላር ማለት ነታ ሶላር ፓነል ጥራይ ስለ ክንደይ መብዛሕትኡ ሕጂ ሓደ ቤተሰበይ ማለት እዩ ዓዲ ክሰድድ ደልዩ ክንደይ ፓወር፣ ክንደይ ፓነል የድልያኒ፣ ክንደይ ፓነል የድልያካ እኮ ቅድም ክንደይ እንታይ ኢኻ ክትጥቀም ደሊኻ? ባይ ዘ ወይ ልክዕ ከምዛ ናተይ እንድያ ኮይነ ከምዛ ናይ ፋይናንስ ክዛረብ ከለኹ ኣነ ከዓ ዝበዝሕ ግዜ ናትና ዓውዲ ከዓ እሱ እንዲ ዝተማሃርናሉ ብፍላይ ምስ ወፍሪ ዝተተሓሓዘ ኣብ ምንታይ ክዋፍር ወይ ከምዚኣ ክገዝእ ዶ ተይልኒ ሰብ ሓደ ካብቲ ዝኸበደ ሕቶ ኮይኑ ይስምዓኒ። ኦኬ ዝኸበደ ክብል ከለኹ ምልሶ ቀሊል እንዲ ግን መልሲ ክረኽበሉ ሙሉእ ብሙሉእ ኣሸጋሪ ይኸውን። ምክንያቱ ናትካ ዕድመ ክንደይ እዩ፣ ክንደይ ገንዘብ ወይ ክንደይ ሃብቲ እዩ ዘለካ፣ ናትካ ሪስክ ቶለራንስ ወይ ከዓ ናይ ሪስክ ክትወስዶ ትኽእል ተፃዋርነት ክንደይ ይኸውን ገለገለ ዝብል ሕቶታት እቲ ኮምፖነንት ትብሎ ዘለካ ናይቲ ሓደ ነገር ማለት እንዲ ብካልእ ኣዘራርባ። ስለዚ ንኩሉ ክትምልሶ ከዓ ቁሩብ ኣሸግር የብል እዩ። ምናልባት ግን ከምዚ ንእሽተይ ትምህርቲ መሳሊ ናይ ሓደ መዓልቲ ክልተ መዓልቲ ብዙም እውን ተወሲድካ ሓጋዚ ክኸውን ይኽእል እዩ። ሆፕፉሊ ኣብ ዝመፅእ ዘሎ መደብና እውን ዝሳተፉ ይኾኑ። ኣነ ግን ወዲ 10 15 ዓመት የበለኒ ሕጂ ሶላር ብኸመይ ይሰርሕ ብሕፅር ዝበለ? ሕጂ እታ ሶላር ኣሰራርሓ ንኣብነት እቲ 10፣ 15 ንእሽተይ ማለት እዩ። እወ፣ እወ፣ ተረዲእኒ። ዋላ እቲ ብዕድመ ጥራይ ደይኮነ ከምኡ ገለ ገለ እውን ኣለዉ። ዋላ ብኸምኡ ሶላር ሲ ሰለስተ ዓበይቲ ኮምፖነንትስ ኣለዉ። ሕጂ እታ ቀዳመይቲ እታ ሶላር ፓነል እያ ማለት እዩ። እታ ሶላር ፓነል ዕሙቕ ከይበለ ፊዚክስ ገለ መለ ከይኣተና ነቲ ናይ ፀሓይ ሙቐት ናብ ኤነርጂ ምቅይያር እንድዩ ፊዚክስ ይበሃሉ። ነቲ ናይ ፀሓይ ሙቐት ኣምፂኡ ናብ ኤሌክትሪክ ይቕይሩ። እዚኣ እያ ስርሓ ሶላር ፓነል፣ ካሊእ የብልናን። ንሳ ሙቐት ኣሎ፣ ምንቅስቃስ ናይ ኤሌክትሮንስ ገለ መለ ምስ መፀ ኤሌክትሪክ ተምፅኣላ ማለት እዩ። እዚኣ እታ ሓንቲ ዓባይ ኮምፖነንት እያ። ግን ሶላር ፓነል እንታይ እያ ክትበና ትኽእል? ሓደ ዓይነት ክልተ ዓይነት እዩ ዘለና፣ DC፣ AC ዝበሃል ኣሎ። ንሳ ሕጂ DC ትበካ ኣላ። መብዛሕትኡ ኣቑሑት ኣብ ገዛና ሕጂ እኮ ዓለም ናብቲ DC ገፃ እንድያ ትኸይድ ደላ። መብዛሕትኡ ነገራትና ሞባይል ፎን፣ ቴሌቪዥን፣ መብዛሕትኡ ሊቺ ባዕሉ ሌድ ላምፓ እዚ ንጥቀመሉ ዘለና LED ባዕሉ እውን ናይ DC ብዙሕ ነገር ናብኡ እንዳኸደ፣ ብፍላይ ነዞም ኣብ ሪል ስቴት ሲ ሕሰቡ ዝብሎም ንሱ እዩ። DC ዓለም ትቕየር ዘላ ገዛውቲ እውን ናብ DC ዝኸደሉ እዩ። ምክንያቱ ኣብ ገዛ ሕጂ ብዚ ሕጂ ዘሎ ገዛውቲ ክትሪኦ ከለካ ኣብ ዝኾነ ገዛውቲ እተን AC ዝጥቀማ እታ ኢንቨርተር እንዲያ ክመፅእ ተልየ መብዛሕትአን እንታይ እንተልካኒ ሬፍሪጀሬተር ካልእ ሞተረት ኣለካ። እዚአን ጥራይ። ካልእ ብምሉኡ ሞባይል ፎን ቻርጅ መግበሪ፣ ኣዳፕተር እናገበርና ኢና። ላፕቶፕ ተላትካ፣ ቴሌቪዥን ተለካ፣ እንታይ እሞ ዝበዝሐ ሲ ናብ DC እዩ። ሕጂ እታ ኣምፅእ ተልየ እታ ኢንቨርተር ከኣላ ማለት እዩ። እታ ኢንቨርተር ብዘይካ ነቲ ኤሌክትሪክ ናይ ምቕያር ካልእ እንዳማዕበለ ስለ ዝኸይድ ዘሎ ሃይብሪድ ኢንቨርተር ኣለዋ። ቻርጅ ትገብረልካ። እታ ሳልሰይቲ ክፋል ናይቲ ሶላር ሲስተም ከዓ እንታይ እያ? ባተሪ እያ። እዚ እተን ዓበይቲ እዚአን እየን። ኣብ ናይ ገዛ እንተ ደኣ ክንመፅእ ኮይና፣ ኣብ ናይ ሕርሻ እንተ ደኣ ክንመፅእ ኮይና ግን ከምዚ ክጠቕሶ ዝፀናሕኩ ስቲል እቲ ሶላር ፓነል ኣሎ ማለት እዩ። ነቲ ፀሓይ ናብ ኤሌክትሪክ ንቕይር። ብድሕሪኡ እታ ዋተር ፓምፕ እታ ሞተር ኣላ ማለት እዩ። ብድሕሪኡ ከዓ እቲ ክንጠቕሶ ዝፀናሕና ኣካሉ እኳ እንተዘይኮነ ኣብ ክንዲ ሕጂ ብዚ እንታይ እዩ ባተሪ ኩሉ ግዜ እንታይ ኣየናይ ደኣ እዩ ባተሪ እንድሕር ኢልካ ንብኡ እቲ ጋብላ እዩ። ምክንያቱ ነቲ ኤነርጂ እንታይ ትገብሮ ኣለኻ? ናብ ሓደ ሬዘርቫር ወይ መቐመጢ ማይ ትመልእ ኣለኻ ማለት እዩ። ኣብኡ ተቐምጦ ኣለኻ፣ which means ካሊእ ኤነርጂ እዩ ድዓቁር ዘሎ። ብኻልእ ኣተሓሳስባ እኮ ኣቐሚጥካዮ ዘለኻ ኤነርጂ እዩ። ምክንያቱ ድሓር ነቲ ማይ ክትጥቀመሉ እንድሕር ኮይንካ ብናይ ግራቪቲ ጌርካ ዲኻ ስሒብካ ካልእ ኤነርጂ ተጠቒምካ ነቲ ማይ ተምፅኦ፣ ንሱ ካልእ ሕቶ እዩ። ስለዚ ኣብ ናይ ዋተር ፓምፕ ክትጥቀም ተኮይና ሰለስተ ሰን እየን። ትዕቁሮ ኣለካ እቲ ኤነርጂ ፀሓይ ኣብ ዘይብሉ ክትጥቀመሉ፣ እቲ ማይ ከዓ ትዕቁሮ ኣለካ ፀሓይ ኣብ ዘየላትሉ ሰዓት። ስለዚ እዚአን እተን ዓበይቲ ክፋላት። ካልእ መዓት ነገር ኣሎ፣ ብዙሕ ነገራት ኣሎ። ሰንሲን ዶ መቋፃፀር ዶ ሴቭ ኤነርጂ ክንብል ፀኒሕና፣ መዓት ሰንሰርስ የድልየካ ገለ። ግን ተን ሰለስተ ሶላር ፓነል፣ ኢንቨርተር፣ ባተሪ ወይ ከዓ ሶላር ፓነል፣ ኢንቨርተር፣ እታ ጋብላ ንብላ ዘለና ማይ ትዕቁረላ። ካልእ ከዓ እቲ ኤነርጂ ትዕቁረሉ ነገር ማለት እዩ። እወ፣ እወ። ኣነ ንባዕለይ ሓደ ካብቲ ውሽጢ ኣትየ ክመሃሮ ዝደሊ ቶፒክ እዩ። ከምዚ ጽቡቕ ኣፍልጦ ኣለኒ ክብል ኣይክእልን እየ ኣብቲ ናይ ሶላር። ስለዚ I'm excited ኣብ ዝመጽእ ዘሎ ክላስ ጽቡቕ ጌርና ክንሪኦ። ቅድሚ ናብቲ ናይ ፓርትነርሽፕ ሓደ ካብቲ ዝዓበየ ሕቶታት ንሕተቶ ብፍላይ ኣብዚ ቻነል ኣብ ናትካ ጥራይ ዘይኮነ ፓርትነርሽፕ ወይ ከዓ ሓቢርካ ምስራሕ ዝብል እንዲ። ቅድሚ ናብኣ ምእታው ግን ሕጂ ኣብ ኣፍሪቃ ኣለኻ። ምናልባት ብዙሓት ሰባት ብፍላይ ኣነ ሓንቲ ግዜ ናብ ኬንያ ወይ ሩዋንዳ ወይ ዩጋንዳ ምስ ከድኩ ብዙሓት ሰባት እዮም ማለት ሲ ዋእ ንሕና እውን ናብኡ ክንመፅእ እንደሊ ኢና፣ ደፋር ኢኻ፣ ንፉዕ ኢኻ ገለ ዝብል ኮመንት መፅኡ። ንዓይ እቲ ማይኖሪቲ ከም ምግባርና እንተዘይጥዒምና ክንምለስ ንኽእል ናብኡ ናብ ኤውሮጳ ንኣብነት ማለት እየ። እቲ ውሕስነት ዝበሃል ብኡ ጌርካ እውን ክትሽፍኖ ትኽእል ኢኻ። ጋራንቲ ነገርስ ኣለካ ክምልስ ዝኽእል፣ ምናልባት ኣብ ዘሎ ካልእ ክምለስ ዘይክእሉ ካልእ እዩ። ምናልባት ግን እስኻ ምስ ናትካ ተመክሮ ዋላ ሓፂር ግዜ ዳ ይኹን እምበር እኹል ክኸውን ይኽእል እዩ። ኣብ ደገ ኮይኖም ዘይርእይዎ ነገራት እንታይ ኣሎ? ጽቡቅ ክኸውን ይኽእል እዩ፣ ሕማቅ ክኸውን ይኽእል እዩ። ንኣብነት ኬንያ ምስ መጻእኩ ኣነ ብዙሕ ተማሂረ፣ ሩዋንዳ ምስ መጻእኩ ብዙሕ ተማሂረ፣ ኣብ ዩጋንዳ ኣብ ዝተፈላለዩ ሃገራት ከድካ ብዙሕ ተማሃሪኻ እሞ ምናልባት ከተካፍሎ ትደሊ እንተሃልይካ ኣብኡ ብዙሓት ድልየት ስለ ዘለዎም እዩ። ሓዳር ዘለዎም ክኾኑ ይኽእሉ እዮም፣ ፋሚሊኦም ሓዳር ዘይገበሩ ክኾኑ ይኽእሉ እዮም፣ ንቢዝነስ ኢሎም ክመፁ ደልዩ ምናልባት ዘይረአ ኣብ ደገ ኮይንካ ምስ መጻእካ ግን ወይ ግዜ ምስ ወሰድካ ትሪኦ ነገር እንታይ ዘጋጠመካ ኣሎ ወይ ክተካፍሎ ትደሊ? ብሓፈሻ ኣፍሪቃ ክንብል ከለና ከምዚ ሓንቲ ኮንቲነንት እንድያ። ከምዞም ጸዓዱ ኣብ በዓል ሽወደን ኣብ ገለ ኣብ ኣፍሪቃ ኣንታ ኣፍሪቃ እኮ ብዙሓት ክንደይ ዓድታት እየን ዘለዋ። ወረ ኣፍሪቃ ኣብ ሓንቲ ዓዲ ከማን ብዙሓት ዝተፈላለየ ክስታይ ከም ዘሎ ደይርድኦም ኣሎ። ኣፍሪቃ ማለት ካላስ ከምዛ ኤሮጳ ናቶም ትሓቶም ከለካ ኤሮጳ ተኢልካዮም ብዙሓት እየን። ንዖም ግን ኣፍሪቃ ሓንቲ ገዛ ማለት እዩ። እሱ ጥራይ ደይኮነ ኣብ ሓንጎልና ደስፈርዎ ነገር ከማን ኣሎ። እንታይ እዩ ኩሉ ግዜ ኣፍሪቃ ሓደ ከማን ሪአ ነይረ ብዘየገድስ ኣብ ሓንቲ ኣፍሪቃ ሃገር ምስ ከደስ ንብዙሓት ሰባት ኣደኒቑ ናብ ኣሜሪካ ምስ ከደ ኣፍሪቃ ይቕየር እዩ ደሎ። እቲ ለውጢ ኢንፋክት ሕጂ ኩሉ ግዜ ደርፍላ እንድያ ሻኪራ ሳውዝ ኣፍሪካ ምስ ከደት "It's time for Africa" ኢላ። ግዜ ናይ ኣፍሪቃ እዩ። ምዕብልና ከዓኒ ዳንስ ለካ ብናይ ምዕብልና ናይ ክስታይ ክንሪኦም ከለና ብፍላይ ካብ መጨረሻ 1800 እንተ ደኣ ርኢና ዓለምና ካበይ ናበይ ትኸይድ ኣላ ኢልካ ተመሊስካ ትሓስብ ከለኻን ኣብዚ ውሽጢ 20 30 ዓመት ጉያ ለውጢ ናይ ዓለምናን ክትዕዘብ ክትጅምር ኣለካ ማለት እዩ። ኢንዱስትሪያሊዝም፣ ኢንዳስትሪ ዝመፅኣሉ፣ ማሽነሪ ሞተሮታት ኣብ ዝተሰኣሉ ኣብ መወዳእታ 1800 እንታይ ነይሩ? እሱ እቲ ናይ ዓለምና ድርኺት ናይ ምዕብልና ዘምፅእ። በቲ ሓደ ሸነኽ ከዓ ንኣፍሪቃ እውን ኔጋቲቭ ንኣፍሪቃ ዝገበራስ መራክብ ሰሪሖም ገለ መለ ሰሪሖም ስክገዝኡና ዕድል ረኺቦም ማለት እዩ። ሕጂ ንሕና ስቲል ኣይነበርናን። ድሕሪኡ ነዊሕ ዓመታት እዚ ዝኸይድ ነይሩ። ማካይን ተፈጢረን ኩሉ ግዜ ሓደ ድራይቭ፣ ሓደ ድርኺት ኣሎ ናይ ዓለም ኢኮኖሚ ሒዝዎ ዝኸይድ። ሕጂ እኳ ኣብ ቅልውላው ኢና ዘለና። ቁሩብ ክስታይ ኸነኒ ኢለ። ድሕሪኡ እንታይ መፂኡ እንተኢልካኒ ኣብ 50ታት እቲ ናይ ማካይን ናይ በንዚና ውግእ እኮ ነይሩ እዩ። በዓል ስዑድያ እኮ ናይ 80ታት እዩ፣ ናይ 70ታት። እዚ ከዓ እቲ ናይ በንዚን ምርካብ ከዓ ሞር ነቲ ኢንዳስትሪን ኣውቶሞቲቭ ድዩ ብምሉኡ ሓደ ደራኺ ሓይሊ ኮይኑ ንዓለምና ናብ ለውጢ ኣምፂእዋ። ሕጂ ኣብኡ እንዳኸዱ እንከለዉ መፅናዕቲ ዘካይዱ ብዙሓት ሳይንቲስት ኣለዉ፣ ክኢላታት ኣለዉ፣ ኢንቨስተርስ ከ ኣለዉ ንዕኦም ዝድግፍዎም ብገንዘብ፣ ባንክታት ድየን ውልቀ ሰባት ድዮም ብዙሓት ሰባት። ድሓር እንታይ ይመፅእ እንተኢልካኒ እዚ ናይ ሴሚኮንዳክተር፣ IT፣ ኢንፎርሜሽን ቴክኖሎጂ፣ ሞባይል ፎን፣ እዚ ኩሉ እዚ ከዓ ንዓለምና ክሳብ እዚ ሕጂ እሱ ጫፍ በፂሑስ ጠጠው ኢሉ። ኣፍሪቃ ግን ኣብዚ ውሱን ዓመታት እዚ ኩሉ ፕሮሰስ ግድን ኣይኮነን ክትሓልፎ። ሕጂ ማካይን ክንሰርሕ ኢና ኣብ ኣፍሪቃ፣ ሕጂ ንሕና ሞተር ክንሰርሕ ኢና ዘብል የብልካን። ዝገዝኣልካ እውን የለን ከም ብሓድሽ እንታይ እዮም ዝብሉ። ካልኣይ ግዜስ ክትመዝ ኣይትኽእልን ኢኻ ካልእ ተደይ ምሂዝካ። ሕጂ ግን እቲ ኣርቲፊሻል ኢንቴሊጀንስ ከዓ ዝበሃል መፅዩ። ኣፍሪቃ እንታይ ክገብር ኣብ ኣፍሪቃ እንተ ኢልኒ፣ ቅድም ቅድም ኣነ ኩሉ ነገር ክትገብር ትኽእል ኣብ ኣፍሪቃ ኣብዛ ሰዓት እዚኣ ኣብ ዝኾነ ቢዝነስ ከተድምዕ ትኽእል እያ። እታ ቀዳማይ ዝበልክዋ እንታይ ከተፅንዐ እንደለካ ነገራት ሃገራት እየን። ብዙሓት ሃገራት እየን፣ ዝተፈላለዩ ሕግታት ኣለዉ። ኢንቨስተርስ ፍሬንድ ኣሎ፣ ንኢንቨስተርስ ዘተባብዓት ሃገራት ኣለዋ፣ ዕድላት ዝኸፍታ ኣለዋ። ካብቶም ዝበልናዮም ካብ ኢንፍራስትራክቸር ኣትሒዝካ፣ እቲ ሕግታት ናይቲ ዓድታት ኣትሒዝካ፣ ባንኪንግ ሲስተም ናይቲ ዓዲ ኣትሒዝካ፣ ኩሉ ነገር ስለ ዘሎ ኣነ ብዛ ዓዲ ብዝረኣኽዎን ብናተይ መፅናዕቲ ዘካየድክዎን ከማን ዳርጋ መብዛሕተን ፅቡቅ እየን ዝኸዳ ዘለዋ፣ መብዛሕተን ሃገራት ኣፍሪቃ ማለት እዩ። ግን ኮራፕሽን ርእሱ ሓደ ዕንቅፋት እዩ። ፍርቂ ዘለኻ ናብ ኮራፕሽን ዝኸይድ ተደኣ ኮይኑ፣ መፂኻ ናይ ግዜ ሕቶ ምፂኻ ድማ ግዜኻ ኮለል ክትብል ኣብ በዓል ቤተ መንግስቲ ዶ ባንኪ ዶ ገለመለ ተጥፍእ እንተ ደኣ ኮይንካ፣ ኣብ ሓደ ቦታ ገለ ከፊትካ ኢንፍራስትራክቸር ዘይትረኽበሉ ተኾንካ፣ ሕጂ በዛ ዝረኣኽዋ ሩዋንዳ ዝሓሸት ብዙሕ ካብ ማለት 100 ካብ 100 ኣሎ ማለት ክብል ኣይክእልን እየ። 100 ዝበሃል ዋላ ኣብቲ ምዕቡል ዓለም እውን ኣይትረክብን ትኸውን፣ ፍፁምነት የለን። ግን ብዙሕ ዕድላት ኣሎ። ሕጂ ተቐዳመይቲ ቢዝነስ ከኣል ዶ ኣፍሪቃ? እወ ከኣል። እዚኣ ወላ ሓንቲ ንድሕሪት ዘይብለላ እያ። ምክንያቱ ስቲል ዋላ ብፍላይ ምስ ደቅና ክንዛረብ እንከለና ዋላ ቪድዮ እንዳረኣኻዮም ዋላ ገለ እንዳረኣኻዮም ሓንጎሎም ኣብ ኣጎዱ ዝቕመጥ ህድሞ ደሎ ገለመለ ደሎ እዩ ድመስሎም ደሎ። ብዙሕ ነገራት ኣብዚ ፋሲሊቲስ ኣዛ ገዛ ርኢና ስኸንደይ ንብረት ኣሎ። ሃይቴክ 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 እኮ እዩ። ብዙሕ ኣብ ገለ ገለ ሲገርመካ እዩ ከማን ትሰራርሓ እቲ ብልሓት ናይቲ ክስታይ ስለ ዘሎ እንተ ብናይ ክኢላታት ናይ ዝተፈላለዩ ደቂ ዓዲ ክኢላታት እዮም ናይ ወፃኢ ክኢላታት ሲ ንርኢ ኣለና። ሩዋንዳ ሲ ናይ ዓለም ብሽክለታ ትገብር። ቀሊል እዩ ኣይኮነ። ኣነ እዛ ናይ ብሽክለታ ክሪኣ ከለኹን ብኣነ ዝፈልጦ ብሽክለታን ስቕ ኢልካ ቀሊል መስለኒ ነይሩ፣ ግን መዓት ስራሕ እዩ ዘለዎ እዚ ናይ ብሽክለታ ውድድር ኣብዛ ዓዲ ምግባሩ። ሕጅስ ካብ ገዛ ትሒዝካ ብቐዳማይ ዓለም ሙሉእ ድዮም ዝገብሩ? ናይ ኣፍሪካ ብዙሕ ናይ እውን ክልተ ግዜ ገይሮም፣ ቱር ኦፍ ሩዋንዳ ኣላቶም። ተለይተጋግየ ከማን ብዙሕ ኣብኡ እዚ ናይ ብሽክለታ ክስታይ ኮንክን፣ ግን ኣብ ዝሓለፈ ወርሒ 9 እውን ነይርዎም እዩ ናይ ኢንተርናሽናል። ሕጂ እንታይ ከምፃልካ ደልየ፣ ስራሕ ኣሎ። ኣፍሪቃ ከዓ ጋና ብሕጂ ድህነፅ ዘሎ ዓዲ እዩ። እስኻ ኣበይ ኢንቨስት ትገብር? ፅቡቕቲ እኳ ኣኺልካ ከከም ዕድሜኻ መዓስ ኢኻ እታ ኢንቨስት ትገብራ? ሰብሲ ሎሚ ውፅኤስ ድሕሪ 5 ዓመት ክፅበ ክእል እየ፣ ዋላስ ናይ ዓመት ቢዝነስ እየ ዝደሊ ኣለኹ ድሕሪ 6 ወርሒ? እዚ ሰብ እዩ ዝውስኖ። በዓል እስኻሲ ፅቡቕቲ ኢኻ ገሊፅካያ። ድሕሪ መንእሰይ ኮይነ፣ ኣነ ወዲ 20 ኮይነ፣ ምናልባት መቸስ ኩሉ ናይ ፈጣሪ እንድዩ፣ ግን ብኖርማል ክንዛረብ እንከለና ዋላ ድሕሪ 10 ዓመት ክንዲ ክዓቢ ክእል እየ፣ ድሕሪ 20 ዓመት ክብል ይኽእል እዩ። ዋላ ወዲ 60 ወዲ 70 ኮይኑ ከዓኒ ኣነስ ኣብዚኣ መፅየ ንእሽተይ ግብር ኣቢለ ናብራ ኣፍሪቃ ጥዑም እዩ እሞ ፀሓይ እንዳተፀለኹ ቁሩብ ነተን ቀለበይን ገሊአን ኢሉ ከዓ ድመፅእ ኣሎ። ሕጂ እቲ ዝሓተካ ሰብሲ ከምታ ድበልካያ እታ መልሳ። ግን ሓንቲ ነገር ግን ርግፀኛ እየ ኣነ፣ ንምዕብልና ጠጠው ኣይነብሮ ኢና። ኣፍሪቃ ኣብ ዝሓፀረ እዋን ጎይ ዝስራሕ ዘሎ ገዛውቲ ኣፍሪቃ እንድሕር ሪኢኻ፣ ሕጂ ሓደ ሓደ ግዜስ ካብ ሓንቲ ነይራ ማለት ንሽወደን ድመፀት ኣጋጣሚ ኮይኑ ኣብ ንእሽተይ ከተማ ናይ ሽወደን ኣብኡ ናብ ስድራኣ ተሓዊሳ ወይ ናብ በዓል ቤታ መፅያ። ግን ካብ ኡጋንዳ እያ መፅያ። ኣብ ካምፓላ ስለ ዝነበረት ኣብታ ዓዲ ምስ ኣተወት ኣብ ሃገር ሰብ ኣትየ ኢላ። ዋላ ድሓር ምስ ገዝ ቀስ እናበለት ኩነታት ብዙሕ ኣሎ፣ እቲ ሲስተም ናይ ሽወደን ጥቕምታትን ረብሓታትን ካብ ካምፓላ ክፍለ ዝኽእል። ግን ከም ከተማ ክትሪኣ ከላ ግን ሃገረ ሰብ እያ ትመስል ተኣትያታ ነበረት። ሕጂ ብዙሕ ከተማታት ናይ ኣፍሪቃ ኣብ ዩቱብ ኣቲኻ እዚ ኣፍሪቃ ድዩ? ብፍላይ እዞም ኣብቲ ሽወደን ተወሊዶም ድዓበዩ ዋላ ብዙሕ ዓመት ክኸውን ኣይክእልን፣ ሓቂ ኣይኮነን። ድሓር ፍረ ኣለና። ንኣብነት ኣብዛ ናይ ኬንያ ገለ ዴሞንስትሬሽን ተኻይዳ እንታይ ኢሉ እቲ ሰብ፣ እዋይ እዛ ኣፍሪቃ ኣይብልናን ዶ? ፕሮቴስት ዘጋጠመ። ጥራይ እዋ። ኣነ ካይልዮ ስማዕ እንዶ ዴሞንስትሬሽን ተዘይገበሩ እየ ድሓዝን እምበር ዴሞንስትሬሽን ምግባር እኮ መሰሎም እዩ። ረዲኣኒ? ሕጂ ኦፍኮርስ እቲ ምምሕዳር እቲ ገለ መለብ ካልእ ደኣ ከይነብል እምበር ኣገዳሲ እዩ። ገልጠምጠም ኢሎም ኤሮጳውያን እኮ ክንደይ ሰብ እቲ ዝኸፍአ ካልኣይ ውግእ ዓለም እኮ እዩ ኣሕሊፎም እዮም ናብዚ መፅዮም። ሕጂ ኣፍሪቃ ኦፍኮርስ ሪስክ ዘይብሉ ቢዝነስ ተዝህሉ ኩሉ ሰብ ናብዚ መፀ ነይሩ። ብቐዳማይ እውን ጠቒስካያ ነርካ ርብዒ ህዝቢ ድሓር ቦታ ክትሪኦ ከለኻ ኣፍሪቃ ገፊሕ ባዶ እዩ። ሰብ የብሉን። በዓል ኮንጎ፣ በዓል ሱዳን ዓበይቲ ዓድታት እዩ። ኣብ ጀርመን ኣብ ኤውሮጳ ዘሎ ብምሉእ ሓደ ግዜ ሲ ሱዳን ሕጂ ከይተበለት እንከላ ክንዲ ኩሉ ኣፍሪቃ ኤውሮጳ እያ ነይራ ብዕቤታ። ብፖፑሌሽን ክትሪኣ ከለኻ ግን 30 ሚልዮን ድዮም 40 ሚልዮን እዮም ነይሮም። ክንዲ በዓል ጀርመን ግን ምስዚ ኩሉ ንኣሳ ሆላንድ ኺድ 16 ሚልዮን እዮም። እቲ ዓዲ ግን ክንዲ ርብዒ ፍርቂ ኣስመራ ኤርትራስ ኣይትኸውን እያ። ዋላ እዛ ዓዲ ንባእዛ ሩዋንዳ ሲ ንእሽተይ ዓዲ እያ። በቲ ዝብሏስ ክንዲ ሓደ የላን ዓዲ ክንዲ ምናልባት በዓል ጅቡቲ ገለ መለ እንተ ደይ ኮይነን ማለት እዩ። ሕጂ እቲ ፖፑሌሽን ምዕባይ ንስኻ እንታይ ትኽእል ባዕልኻ እንተ ዘይትኽእል ኮይንካ ከዓ እብል ኣለኹ፣ ገንዘብ እንተለካ ንክኢላታት ተዋፍር። ምናልባት ሽዑ እታ ናይ ፓርትነርሺፕ ክንትንክፋ ንኽእል ኢና። ክንትንክፋ ንኣቱ ኢና። ሕጂ እቲ ድልየት ናይቲ ሰብ ከም ዝበልኩ ከከም ዕድሚኡ ኢልካ እንዳ ከከም ዕድሚኡ ኣለዉ። ኣነ ሕጂ ረኮመንድ ዝገብርሎም ዓበይቲ ኣለዉ፣ ጥሮታ ድወፁ ኣለዉ። ናብራ ኤሮጳ ብዙሕ ክስታይ ዘይገበሮም ኣብዚኣ ስውፅ ኢሎም ንፋሶም ተወቂዖም ተንቀሳቒሶም ንእሽተይታ እንተ በተን ናይ ጥሮታኦም ድዮም እንተ ደይ ኮይኑ ከዓ ሰብ ኮይንካ ንእሽተ ዋፊርካ ትገብር ትደሊ ኣለኻ። ወዲ 20 30 ዓመት ኮይንካ ከዓ ዓቢ ሚልዮነር ዓቢ ሕልምታት ዘለካ ክኸውን ይኽእል እዩ። ስለዚ ሲ ነየናይ እሞ ክብል እቲ ሓደ ድብሎ ግን ርግፀኛ ዝኾነሉ እንተ ንሕና ንግበሮ እንተ ካሊእ ይግበሮ ንኣፍሪቃ ጠጠው ዘብሎ የለን። እቲ ምዕባለ ከዓ ኣብዚ እዩ ዘሎ፣ ኢንቨስት ምግባር ኣብዚ እዩ ዝብል እምነት እዩ ዘለና። I believe so። ኣነ እውን ከምኡ ይኣምን እየ። ብፍላይ ኣብዚ ግዜ እዚ ዘምፅዎ ዘለዉ ለውጢ እቲ ውድድር፣ ብፍላይ ውድድር ተሃልዩ ኩሉ ግዜ ዓወት ኣሎ ማለት እንዲ። እቲ ኮምፒቲሽን ኣብ መንጎ ሩዋንዳ፣ ኣብ መንጎ ኬንያ፣ ኣብ መንጎ ዩጋንዳ ድዩ፣ ዩጋንዳ እኮ ድሓን ክትወፅእ ትኽእል ኢኻ። ኣብ መንጎ ጋና ገለ ክትሪኦ ከለኻ እቲኣ ኤርፖርት ከምዚ ክንሰርሕ ኢና፣ እቲ ኢትዮጵያ ከምዚ ክንሰርሕ ኢና ገለ ክብሉ ከለዉ እቲ ውድድር ይረኣየካ። ተወሳኺ ከዓ ሓው ኣብ ኬንያ ምሻ ኣለኹ ኣነ ሕጂ ተቐሚጠ ኣብ ኬንያ። ኣብ ሓደ ቦታስ ከይተሰርሐ ጥርሑ ዝነበረ ድሕሪ 6 ወርሒ ተሪኢኻያስ ተሰሪሑ ይፀንሓካ። ሓወይ ከዓ ከምኡ ኢሉ ተገሪሙ ኣጋጣምስ፣ ዋ እዚ ቦታ እዚ ከይድካ ትፈልጦ ገለገለ ዌስትላንድ ዝበሃል ቦታ ኣሎ። እዚ ቦታ እዚስ ክፅብቕ ገለገለ ኢለ ማለት እዩ። ዋ ኣንታ እዚ እኮ ቅድሚ 10 ዓመት ኣይነበረን፣ መዓስ እዩ ተሰሪሑ? ኣብዚ ዓዲ ከለኹስ ከይረኣኹ ማለት እዩ። ሕጂ እቲ ቅልጣፈ ናይቲ ዓዲ እዩ ዘየርእዮ ዘሎ፣ ካልእ ኣይኮነን። እቲ ህንፃታት፣ እቲ ምዕባለ፣ እቲ ኢንፍራስትራክቸር ዘሎ እንዲ። እቶም ሕብረተሰብ ከዓ ከም ዝበልካዮ ፅቡቅ እዩ። እቲ ዲሞንስትሬሽን፣ እቲ ፕሮቴስት ዝበልካዮ ካብኡ ከለኹ ክውስኸልካ ኢለ እንዲ ስለ ዝነበርኩ እቲ ግዜ ማለት እዩ ፕሮቴስት ዝግበሮ። It was normal። ኣብ ገለ ቦታታት እዩ እቲ ስላም ኤርያ ትብሎ ወይ እቲኦም ምናልባት ደቂ ዓዲ ዝቕመጡ ክንብሎ ንኽእል ኢና ድሓን፣ ወይ ድኻታት እንዲ እቲ ቃል ብቃሉ ግን እቲ ደቂ ዓዲ ዝቕመጡሉ ኤርያ እዩ እምበር፣ እቲ ዝብለካ በዓል ዌስትላንድ ኪሊማኒ ወይ እቲ ላሚንግተን ገለገለ ዝበሃል ክንደይ ወፃእተኛታት ዘለዎ ቦታ እዩ፣ ወላ ሓንቲ የጋጥምን እዩ። ስለዚ እቲ ፍርሒ ገለ ዝብሎ ኦረዲ ብሬን ዎሽድ ኮይንና ኮይኑ ይስምዓና ኣነ። It's just ቅድሚ ሕጂ ነይሩ ክኸውን ይኽእል እዩ፣ ቅድሚ 10 ዓመት። ሕጂ ግን you don't see it፣ ኣይትሪኦን ኢኻ። ከምዚ ናይ ዱባይ ዘጋጠመ መጥቃዕቲ ካብ ኢራን ከምኡ ከጋጥሞም ይኽእል እዩ፣ ኬንያ ምስ ዩጋንዳ ተባኢሶም ወይ ገለ ማለት እዩ ፖለቲካዊ። እንተዘይኮይኑ ግን ከምቲ ንፈርሖ እውን ኮይኑ ኣይረኸብክዎን ኣነ ደገ ኮይነ ክሪኦ ከለኹ ማለት እዩ። ታንክ ዩ ጆሲ፣ ጽቡቕ እዩ። ናብኣ ክውስኸልካ ሲ እንታይ ሕጂ ብዛ ዓዲ ኣነ ማካይን ንርኢ፣ ታርገአን ክሪአን ከለኹ ናይ ብሩንዲ፣ ናይ ኡጋንዳ፣ ናይ ታንዛንያ፣ ናይ ኬንያ ይርና። ሕጂ እቲ ምንቅስቃስ ናይቲ ህዝቢ እንታይ እዮም ድሕሪ ካልኣይ ውግእ ዓለም እንታይ ገይራ ዓለምና እንተኢልካኒ ምንቅስቃስ ናይ ህዝቢ። እንድሕር ሰብ ሓደ ሰብ ኣብ ካልእ ዓዲ ኢንቨስት ክገብር ጀሚሩ፣ ክህብትም ተጀሚሩ፣ ናብርኡ ክመሓየሽ ተደልዩ እንታይ እዩ ድፈርህ? ፍርሂ ድሓድሮ። ነታ ሰላምሲ ኣጸቢቑ ድጥንቀቐላ። ምኽንያቱ እንድሕር ሓደ ወዲ ብሩንዲ ኣብ ዝመጽእ ኢንቨስት ገይሩ ኣብ መንጎ ክልተ ዓድታት ምናልባት ታሪኽ ናይ ድሕሪ ካልኣይ ውግእ ዓለም እንታይ እዩ ተገይሩ፣ ECC ከመይ ተመስሪቱ፣ ናብ ዩሮፕያን። ሕጂ እቲ ምንቅስቃስ ናይ ህዝቢ ኢንቨስት ናብ ዝተፈላለዩ ዓድታት ናይ ምግባር ሰላም ኢኻ ትደሊ። ብዙሓት ኤርትራውያን ሕጂ ሲ ብቐላል ማለት እዩ ካብቶም ኣብ ዩጋንዳ ኣብ ዝተኻየደሉ ምርጫ ሲ ፍርህ ነይርዎም ሰብኣይ ባክስታይ ትጸንሕ ከም ዝሰቱ። ንምንታይ ድዮም? ነቲ ህዝቢ ጥራይ ስለ ዝሓለ ይኮን። ነፍሲ ወከፍ እተን ኢንቨስት ዝገበረን ሰልዲ ንኸይጠፍኦ እዩ። ሕጂ እቲ እንታይ ከምጻልካ ደልየ ብናተይ ዘለኒ ግምት ብዘይ ቀልዓለም ስክፍታ የብልካን፣ ስክፍታ የብለይን ኣነ ከም ሰብ። ምናልባት እታ ዝኸፍአት ትመጽእ ኣብ ግምት ሪስክ ስለ ዝኾነ ህይወት ኣብ ግምት ክትእትዋ ትኽእል። ኩሉ ግዜ ምርኣይ ኣገዳሲ እዩ። ግን ስክፍታ የብለይን፣ ዳርጋ 90 ፐርሰንት ክምዕብል ዝኽእል እዩ። ኢንቨስት ክትገብረሉ ትኽእል ኢኻ። ኣብቲ ዝበልናዮ ግን ኣብ ምንታይ ትገብር ግን ንስኻ ኢኻ ትውስን። ከክም ዕድሜኻ ከክም ጁባኻ ኢኻ ትገብር። ከመይ ትገብሮ ምኽሪ የድልየካ። ንሕና እውን ኣብዚ ሕጂ መፅእ ኣለኹ ኣብዚ ናይ ሶላር ድዩ ኣብ ናይ ኤነርጂ ኣብ ናይ ዋላ ኣብቲ ናይ ሪል ስቴት ገዛውቲ እንተ ዘይተሰርሐ ኤነርጂ የድልየ እዩ። እቲ ገዛውቲ ከመይ ገይሮም ክሰርሑ ኣለዎም፣ እንታይ ክጥቀሙ ኣለዎም ዝብል ምኽሪ ክንህብ ኣለና። ኦፊስ ቪዥን ዝብል ቤት ፅሕፈት ኣድቫይሰር ዝብል ኣለና። ኣብዚ መፂ እውን ኢንቨስት ክገብር ዋላ ተዛዊሩ ክኸይድ ዝደሊ። ንሕና ብዝረኣኽዎ ከም ባህርያትና ፈራሃት ኢና። ክንደይ ዓመት ተቐመጡ ኣታ ኣብታ ኤርፖርት እባ ፅንሓኒ ካብኣ በይነ ክኣቱ ማለት እቲ ነንሕድሕድና ንፉዓት እንዲና ናይ ምሕዋስ ደፊርካ ናይ ምርኣይ ገለ ብዙሕ ክስታይ የብልናን። እንደ ኣደነው ስለምንታይ ኢና ከምኡ ኮይና እዚ ካልእ ሕቶ እዩ። ግን ኣብኡ ኣለና። ሕጂ መፂኻ እውን ኣብዚ ክዛወር ዝደለየ ሰብ ክነዛውሮ ንኽእል ኢና። ኢንቨስት ክገብር ደለየ እውን ምኽሪ በታ ዓቕምና ክንቦ ንኽእል ኢና። ግን ምፃእ ረኣዮ እቲ ዓዲ ኣፍሪቃ እታ ሓማቕ ፀሓይ ብፍላይ ካብቶም ኣብ ፀልማት ዓለም ንነብር ሲ ፀሓይካ ተወቂዕካ ተዛዊርካ ኣብ ካሊእ ኤሮጳ ዓድታት ዝረኣኻ እንተኾንካ ኣብዚ እውን መፂኻ ግዜኻ ክተብል የተባብዖ ንሰብ። ፅቡቕ ፅቡቕ። እወ ጀስት ከም ዝበልክያ ኣፍሪቃ ክንብል ከለና ዓብዪ ክፍለ ዓለም ስለ ዝኾነ ገለገለ ሃገራት ከዓ ክህልዋ ክእላ እየን። መፅናዕትን ሓገዛትን ኣድቫይዝን ዘድልዮ ዓይነት ሪሰርች ምግባር እውን ኣገዳሲ እዩ። ኣብኣ ከለኹ ናብታ ፓርትነርሽፕ ከእትወካ እየ። ምክንያቱ ሓንቲ ካብተን ዝበዝሐ ሕቶታት ንሕተተን ብፍላይ ብስም ዘሚካኤል ሓውና ኣሎ፣ ሓደ ካብቲኦም ደገፍቲ ናይዚ ቻነል ንዓና ካብ ቀረባ ዘብለና ማለት እዩ። ፓርትነርሽፕ ክብል መዓት እዩ። ሶማል ረእየ እሞ ገለ ረእየ እሞ ይብል። ሕጂ ፓርትነርሽፕ ማለት እዩ። ሕጂ ብኣኻ ክትሪኦ ከለኻ ጆሲ ፓርትነርሽፕ ወይ ከዓ ሓቢርካ ምስራሕ ዝብል ብፍላይ ኣብዚ ግዜ እዚ ብዝሒ ይስማዕ እዩ። ግን ከመይ ስለምንታይ እዩ ሓደ ኣገዳሲ ዝገብሮ? ሓደ ስለምንታይ እዩ ኣገዳሲ ዝገብሮ ፓርትነርሽፕ ወይ ከዓ ሓቢርካ ምስራሕ? ካልኣይ ከመይ ጌርካ ቁኑዕ ፓርትነር ክትመርጽ ትኽእል? ሳልሳይ ኣብኣ ከለኻ ከዓ እንታይ ኣለዉ ኸ ሬድ ፍላግስ ወይ ከዓ መጠንቀቕታ ክንፈልጦም ዝግብኣና ቅድሚ ፓርትነርሽፕ ምእታውና? እዚኣ ኩሉና ኢና ንሓታ። እንታይ ኢና ሓቢርና ኮይንና ክንሰርሕ ዘይንኽእል ኢሉ ይሓተካ እሞ እንታይ ድብሎ? እታ መልሲ ብጅባኻ ኣላ። ምሳኻ እኳ ደላ። ነፍሲ ወከፍናስ ምሳና እያ ደላ። እንታይ እያ ድሕሪ ኢልካኒ እዚ ዋ ተመክሮታትና ይመስለና ኣነ ብል። ሓቢርካ ምስራሕ ክንብል ከለና ባይዘ ከምዚ ነፀላ ጥራይ ኣብኣ ከለኹ ፓርትነርሽፕ ማለት እዩ። እወ እወ ፓርትነርሽፕ ቦታ እንግሊሽና ትኹን ዘላ ብትግርኛ ብሓንሳብ ኮንካ ቢዝነስ ክትከፍት ከለኻ ማለት እዩ። ብቕልል ዝበለ እወ ናባ ኦኬ እቲ ናይ ቃላት ፅቡቅ ኣለኻ እንዲኻ የቐንየለይ ናይ ምንፃር ማለት እዩ። ሕጂ እንታይ ኮይና ሓቢር ብሓንሳብ ክንሰርሕ ኣብ ትካላዊ ኣሰራርሓ ኢና ንዛረብ ዘለና ብካልእ ኣዘራርባ ማለት እዩ። ኣነ እንታይ እየ ዝብል ካብ ውሽጥና እያ ትመጽእ። ናይ ነፍሲ ወከፍና ሕቶ ኮይና ንቕድም ነብስና ክንሓታ ኣለና። መን እየ ኣነ? ምስ ካልእ ኣነስ ምስ ብርሃነ ስታ ኮይነ ክሰርሕ ዘይክእል ኢለ ነብሰይ ክሓታ ኣለኒ። ስለዚ ኣብኡ ክንረኽቦ ንኽእል ኢና እታ መልሲ ዝብል እምነት እዩ ዘለኒ። እዚ ድሕሪ ባይትኡ፣ ስለምንታይ ኢኹም ዝብለካ ኣለኹ መስለካ? ኣነ ንስኻ ትካል ንገብር እሞ መጀመርያ ንግበር ዶ ንግበር ስምዒታውያን ንኸውን። እቲ ቀንዲ ንፈርሆ። ቃል ኪዳን ክትኣስር እንከለኻ እኮ መጀመርያስ ሕጊ ኮንካ ተቐምጥ። ፍቕሪ ኢኻ መስለኒ ማለት ሲ ምስታ ትምርዓዋ ትደሊ፣ ምስቲ ትምርዓዋ ትደሊ ኣብኡ ኢኻ ትኣቱ። ግን ንሕና ናይ ሕጊ ህዝቢ ኢና ነርና ብመሰረቱ። ኣለዉ ዓበይቲ ፕሮፌሰርስ ዝገርሞም ናይ ሕጊ ህዝቢ ብባህሊ ዝኸይድ ዝነበረ። ቃል ኪዳን እንዳኣሰርካስ ሕግታት ከዓ ትገብር። መሰኻኽር ገለ እዩ ትበሃል ትገብር ማለት እዩ። ነቲ ኩሉ ኢፍ ክቐምጥ ዝኽእል ብኡ ከዓ ተኣሲርካ ትኸይድ። ሕጂ ስክፍታ ኣለና፣ ግሉፅነት የብልና፣ ንሓፍነት፣ እዚ ፍርሂ ምሳኻ እንዳውፃእኹ እዚ ሰልዲ ክንፈልዮ ክንክእል ኣለና። ሕጂ ናይ ክልቴና ትካል እንተ ደኣ ኮይና ኣብዛ ትካል እዚኣ ሕግታት ከነቐምጥ ኣለና። ብሕጊ ክንእሰር ኣለና። ዋላ ኣሕዋት እውን ክንከውን ንኽእል ኢና፣ ዋላ ዝበለፅና ኣዕሩኽ ክንከውን ንኽእል ኢና። ክንፈልዮ ክንክእል ኣለና። እታ ትካል ትካላዊ ኣሰራርሓ ማለት ሓያል እዩ። ኣባና ዓበይቲ ትካል ናይ ዓለምና እኮ ናይ ሓባር እዩ። ብዙሕ ሰብ ስቶክ ማርኬት ይገዝእ፣ ግን ንኩሉ ሰብ ዝኣስሮ ሕጊ ኣሎ። ሕጂ ኣብቲ ናይ ሕጊ ፍርህ ኣለና። መጀመርያ ንኣበል ንስራሕ ንብል ኣይድያ ኣላትና እታ ትካል መጀመርያ ግን ከነፅድቖም ዘለና ሕግታት ኣለዉ፣ ባይሎውስ ማለት እዩ። ብኦም ከዓ ክንእሰር ኣለና። ሕጂ ብኦም ክንእሰር እንተኮይንና ንኣብነት ምስ ፀሓፍናዮም ለትሰይ ስኻ ናይታ ትካል ስኻ ከተመሓድራ ዘለኻ ንፉዕ ኣመሓዳሪ ክትከውን ትኽእል ኢኻ፣ ሕማቕ ኣመሓዳሪ ክትከውን። ንፉዕ ኣመሓዳሪ ተኮይንካ ከዓ ስኻ ኩለን ሎሚ ከምዚ ጌርና ከምዚ ጌርና ኢልካ ፀብፃብ ትበኒ። ኣነ ሕማቕ ሰብ ተኮይነ ነተን ወረቐት ኣይርእየኒ። መኣስ እየ ዝርእየን መስለካ? ወይ እቲ ትካል ሕማቕ ክኸይድ ከሎ ወይ ምሳኻ ምስ ተኳረኹ ወይ ገለ it's too late። መዓልታዊ ፀብፃብ ኣነ ሕጂ ተመክሮ ኣለኒ ፐርሰናሊ ማለት ማማ ኣፍሪቃስ ናይ ክስታይ ኣይነበረትን፣ ናይ በይና ኣይነበረትን። ካብ 700,000 ንላዕሊ ዶላር ናይ ዓመት እትዋት ነይርዋ። ብሰላም ከዓ ንኸይድ ነርና። ካብቲ ቻለንጅ ዝገብረ ነበረ ካብኡ እየ ተማሂረ ብለካ ኣሎ። ኣነ ፈቱ ነይረ፣ ኣነ የመሓድራ ስለ ዝነበርኩ ዳርጋ ኣብ ነብሰይ ትወድቕ ነይራ። ኣታ ሰለስተ ሰባት ንገብር ነርና። ንኣብነት ሰለስተ ሰባት ነዛ መዓልታዊ ንረኽባ እትዋትና ኣነ እንተ ደኣ ማኔጅ ዝገብራ ኮይነ ነታ ትካል እቲ ሰልዲ ድዩ ፀብፃብ ዝበኒ ሰብ መዓልታዊ ይህበኒ። ኣነ ተቐቢለ ካብኡ ፈሪመ ወሲደ ኣነ ነቲ ባንኪ ድእቱ ሰብ ከዓ ካልእ ህቦ። ተደይ ኮይኑ ንዓይ እንድሕር ሂቡኒ ኣነ ባንኪ እንተእትየዮ ተመሊሰ ባንኪ ተርእዮ ሲ ኮንትሮል የብሎምን ማለት እዩ። ንዓይ ግን ንፅህና ንኸስማዓኒ ኣይበኒ። ኣነ ካብቲ ሓደ ይቕበል፣ ነቲ ሓደ ከይድ ካብቲ ባንኪ እትዎ ንብሎ። ነቲ ሳለሳይ እተን እንዳሃብካ ንስኣትየን ድየን እንታይ ገብር ነይሩ ኣይርኢ ክላስ ካ ወዲ መለስ ንዓኻ እንታይ ድልየኒ ንዓይ ግን ደስታስ ሓደ መዓልቲ ተጠፊኡ ሰልዲ ግን ክሓተኒ እዩ። ሕጂ እንታይ ኣምፃልካ ደልየ ንሓፍነት ምድንጓይ እምነት ስኢልካ እምነት ኣይሰርሕን እዩ። ቅድም እቲ ዘቕርብ ዘሎ ሰብ ድወስድ ዘሎ ሰብ ፀብፃብ ከቕርብ ኣሎ። እቲ ፀብፃብ ዝቕበል ዘሎ ሰብ ከማን ኮንፊርም ክገብር ኣለዎ ከም ዝተቐበሎ ከም ዘንበቦ። እዚ ኣብ ዋላ ፕራይቨት ናትና ንሪኦ እንዲና ብዙሓት ይድውሉለይ ኣታ ካብ ባንከይሲ ከምዚ ወሲዶምለይ ናይ ምንታይ ዳ እዩ ተረኣኻ ወረቐት ፈሪሞምሉ ኣለዉ ከየንበቡ። ሕጂ እቲ ድወሃበካ ፀብፃብ ክተንብቦ ኣለካ እንተደይ ኮይኑ ንስኻ ካ ተሓታቲ። ሕጂ ኣብ ኣሰራርሓና ኣታ ፀብፃብ ባህን ኣይበልኩን እንደ ፀብፃብ ተደይቡካ ማለት ሲ ካብቲ ዘስሐቐን ነገር ኣብ መንጎ ከምዚ ጆክ ክኾነና ሲ ዕቁብ ይኣትዉ። ኣነ ሕጂ ኣለኹ ኣብታ ዕቁብ ሰልድኻ ብዙሕ ኢኻ ናይ ወርሓዊ ትኸፍል። ድሓር ድሕሪ ቁሩብ ሓደ እንታይ ይብል መስለካ ዕቁብ ትመፅእ ላ ወርሕስ ዕቁብ ንመን እያ ትመፅእ ተረዲኻ? ሕጂ እዚኣ ሲ ሲምፕል ኤግዛምፕል እታ ብዙሕ ንሕና ማለት ሲ ናይ ባንክን ሲስተም ዲና ንእሽተይ ማይ ገለ ዲና ክንብላ እንታይ እያ ገለ ማለት ትጥቀመላ ማለት ሎሚ ንዓይ ሰልዲ የድልየኒ ኸውን ኣብ ክንዲ ደይብለይ ተኮይነ ወይ ተን ኢንቨስት ድየ ክገብረን ወይ ንስድራ ድየ ክሰደን ወይ ኣብ ካልእ ድየ ክጥቀመለን ብዘየገድስ ተን ሰልዲ የድላ ኣለዋ ስለ ዘይብለይ ካብ ባንክ ካብ ዝልቃሕ እተን ናይቲ ወለድ ናይቲ ባንኪ የብለይን ቀስ ኢለ ከፍሎ ኣለኹ። ምስ ኣሕዋተይ ድዩ ምስ ኣዕሩኽተይ ድዩ ምስ መታዓቢተይ ይገብር ኣለኹ። ግን ነዚኣ ከማን ኣይበቃዕናን። ናይ መን እያ ናይ መን ዕቁብሲ ናብ መን እያ ትበፅሕ እንዲ ኢሉ ሓይቱካ ሊስታ የላን ማለት እኮ እዩ። ዋላ እታ ሊስታ እውን ገይርዋ ክኸውን ይኽእል እዩ፣ እቲ ዘበገሳ ሰብ ወይ ተበገሰታ። ግን ኣይሪኣን እዩ እቲ ሰብ። ሎም መን ወሲዱ ቸክ ትገብር። ቸክ ፖይንትስ ክህልወካ ኣሎ። ቸክ ትገብር። ዋ፣ ሕቶ ከማን ኣየድልያን እዩ። ሕጂ ካብ ኩልና እዩ እቲ ጌጋ እየ ዝብል ዘለኹ። ካብቲ ማኔጅመንት ጌጋ ኣሎ። ዋላ እቲ ማኔጅመንት እውን ጽፉፍ ይኹን እምበር፣ ትካላዊ ኣሰራርሓ ጸብጻቡ ኣብ ሰዓቱ ኣየቕርብን። ንሕና ጸብጻብ ናይ ምቕባል ኣብ ብዙሕ ከይኣተናሲ፣ ዝኾነ ሰብ ኣነ ኮሎ ምውፅእ ኢለ ብሓንቲ ጎፋንድሚ ኢለ ይፅሕፍ፣ ክንደይ ሰብ፣ ክንደይ ሰልቲ ክእቱ ትኽእል እየ። ከምፀልካ ማለት ዓበይቲ ክስታይ እሱ እዩ ንዓና ዳሃስያና። ሰልዲ የዋፃለይ ሰብ ክንደይ ሂበ ግን ድሓተኒ የለን። ክንደይ ሰብ ብዙሕ ሰልዲ ክኸውን ይኽእል እዩ፣ ውሕድ ሰልዲ ክኸውን ብዘየገድስ ዋላ ሳንቲም ትኸውን። ጸብጻብ ኣይህበካን እዩ፣ ክንዲ ዝበፂሐና ኣሎ፣ ናብ ክንዲ እዚ ኸ ኣዋፊርና እዩ ኣይብለካን እዩ። ሓተትቲ ኸ ኣይኮናን። ዋላ እንተ ሰዲድካ ኣሎ ከማን ክላ ሰይዱ ነይሩ እንታይ ምዃና እኳ ኣይረኣኽዋን። እንድሕር ዘይረኣኻያ ከመይ ጌርካ ትካል ክትሰርሕ? መብዛሕትኡ ሰብ ብዙሕ ይሰምዕ ኣብ ዝተፈላለየ ትካላዊ ኣሰራርሓ ንገብር። ኖ፣ ትካላዊ ኣሰራርሓ ንገብር። እቲ ድብላ ቅድም ትካላዊ ኣሰራርሓ ክሰርሕ ኣለዎ። እቲ ዝብላ ዘሎ ሰብ። ሕጂ እቲ፣ እዚ እቲ ስግኣታት ደምፃልና ዘሎ ብዙሕ ነገራት ንኸፍል እሞ እቲ ትኸፍሎ ዘለኻ ዋጋ መጠኑ ድዩ? ኣይመጠኑን። ኣባልነትካ እታ ዝቐለለት ኣብ ምዕቡል ዓለም እንርከብ ሰባት እዩ። ከም በዓል ኮኦፐራቲቭ እኮ ክትገብር ትኽእል ኢኻ። ብክልተ ተጠቃማይ ክትከውን ትኽእል ኢኻ። ሕጂ እቲ ስግኣታት ዝብሎ ዘለኹ፣ እቲ ንዓና ዘየታባዓና ዘሎ ጥቕሙ መወዳእታ የብሉን። ሓቢርካ ናይ ምስራሕ ክሳብ ምሳኻ እውን ትንክፍ ኣቢልና ነርና። ዋ፣ ሓደ ካብቶም ዓበይቲ ተመክሮ ኣብ ኣነ ናይ መን እየ ድረ መስለካ፣ ብፍላይ እስራኤላውያን። እስራኤላውያን ሲ ዛዮኒዝም ኢሎም ክመስርቱ ከለዉ፣ ነዊሕ ክኸዱ እንከለዉ እንታይ እዮም ኣብ ቅድሚኦም ነገራት ኣቐሚጦም እዮም። እንታይ እንድሕር ክንህብትምን ክንምዕብልን ኮይንና ሲ ሰለስተ ነገር ክንውንን ኣለና። ባንክ ክንቆፃፀሮ ኣለና ኢሉ። ምክንያቱ ባንክ ህይወት እዩ። ባንክ እንድሕር ተቋፂርካ፣ ኣነ ኣባል ናይታ እንድሕር ኣብቲ ስቶክ ሆልደር ኮይነ እንታይ ክረክብ? ብዝሓሰረ ክልቃሕ ክኽእል ወይ ብዜሮ እውን ከለቅሑ ንኽእሉ እዮም ማለት እዩ። እቲ ወለድ ንኢንቨስት ንክገብር እውን ካብኡ ክወስድ ከለኹ ይቐለለይ። እዚ ባንክ ትቆፃፀር ኣለኻ። ካልኣይ ደጋጊመ ኩሉ ግዜ ዝብላ ኤዱኬሽን፣ ቤት ትምህርቲ እውን ክንቆፃፀር ኣለና ኢሎም። ሳልሰይቲ ሕክምና። ሕጂ እቲ መሰረት ናይዚ ንዓና ብሓንሳብ ኢንቨስት ዘይምግባር ድፍረት እዩ። ሰልድኻ እንዳሃብካዮ ሲ ኢንቨስት ግበር ኢልካ ትሓቶ ኣለካ። እንድሕር ክምልሰልካ ዘይክእል ኮይኑ ገለ ጌጋ ኣሎ ማለት እዩ። ካብ መጀመርያ ግን ሕጊ ክትግብር ኣለካ። ንኣብነት ኣብ ሩዋንዳ ኣለኻ፣ ብናይ ሕጊ ሩዋንዳ ትፅሕፍ፣ ሜሞራንዶም ክህልወካ ኣለዎ። ኣብ ጠበቓ ከይድካ ተፅሕፎ፣ ብጠበቓኻ ትውድኦ። ክንደይ ሰባት ቢዝነስ ብሓንሳብ ይጅምሩ፣ ገለ መለ ሽዑ ተዓረቐ፣ ንዓባ ናይ ስድራ ቤታዊ ከምኡ ዝበሃል የለን። ስድራና ቃል ኪዳን ክኣስሩ ከለዉ እኮ ብሕጊ እዮም ዝኸዱ። ንሕና እውን ከምኡ ብሕጊ ኢኻ ትሰርሕ። ሕጂ እቲ ኣሰራርሓና ድፍረት ክህልወና ኣለዎ። ክንደይ ዓመት ሸቂልካ ደምፃእካያ ሰልዲ ሲ ኢንቨስት ክትገብሮ እንከለኻ፣ ክንዲዚአን ሂበካ ኣለኹ፣ ክንደይ በፂሕና ኣለና? ክትከስር እውን ትኽእል እኳ። ሓንቲ ትካል ንኣብነት ንዓይ ሰብ ሲ ምሳኻ ኢንቨስት ክገብር እየ ኢልኒ፣ 100 ካብ 100 እንተኮይነ እሞ ካልኣ ተለቂሐ ባዕለይ እውን ክስታ ትገብሮ ትኽእል ኢኻ። ሓደ እቲ ሪስክ ሚኒማይዝ ትገብሮ ኣለኻ፣ ተውሕዶ ኣለኻ። ኣነ ሕጂ ንኣብነት ናይ ሶላር ትካል እንተ ደኣ ክገብር ኮይነ በዚ ካልኦት ኢንቨስተርስ እንተኮይኖም እታ ናይ ሶላር ነታ ሓንቲ ትካል ክትድግፋ ትኽእል ኢኻ፣ ካልእ ትካል እውን ክትገብር ትኽእል ኢኻ ብጎና። እዚ ናይ ዓበይቲ ትካላት ኣብ ክልተ ሰለስተ ነብሶም መቒሎም ካብ ሰልቲኣ ነቲኣ ተተስኣት፣ ኩለን ተተስኣ ጽቡቕ። ኣብ ሕማቕ ግዜ ከዓ ካብቲኣ ሰልዲ ኣምፂኻ ናብቲኣ ካሽ ፍሎው ዲኻ ትገብረላ፣ ካልእ ዲኻ ትገብረላ ትኽእል እያ። ስለዚ እታ መወዳእታ ክብላ ደሊ ማለት ደጋጊመ ንዝኾነ ሰብ ዝብሎ ዋላ ናብ ህይወትናስ ሓተቲ ክንከውን ኣለና። ሓተቲ ንክንከውን ከኣኒ እቲ ጸብጻብ ድወሃበና ዘሎ ኮፍ ኢልና ክነንብቦ ኣለና። ብዙሓት ብለካ ኣለኹ፣ ኣብ ክስታይ ጥራይ ደይኮነስ ብዙሓት ሰባት ከይትረድኦም ዕዳታት ዝኣትዉ ኣለዉ፣ ዝፈረሙሉ ኣለዉ፣ ንምንታይ ካብ ባንኮም ውሰድ ዘይፈልጡ ኣለዉ። ብዙሕ ጸገም እዩ ዘለና። እዚ ኩሉ እንታይ እዩ? ንኸፍሎ ዘለና ዋጋስ ድሕር ዘይተሓተሉ ኮንካ ትርጉም የብሉን። ቸክ ፖይንትስ፣ ኣነ ሕጂ ቸክ ፖይንትስ ዝብለን ፕራክቲካሊ ኣብ ቴክኖሎጂ ቁሩብ ከም ክስታይ ጌርና ብዙሕ እዩ ዘሎ እኮ፣ ኩሉ እኮ ብሓደ እዩ ድኸይድ። ንኣብነት ሓደ ክንመሃር ከለና ሓደ ፕሮፌሰር በዓል ኤሪክሶን ሞባይል ፎን ኣልጊሶም ንመን ሂቦማ? ሶኒ ኤሪክሶን ኢሎም፣ ሶኒ ኤሪክሶን ገይሮም። ሶኒ ኤሪክሶን፣ ሶኒ ስማ ሶኒ ኤሪክሰን። እታ ሞባይል ሶኒ ኤሪክሶን፣ ሶኒን ሶኒ፣ ሳኒዮ፣ ሶኒ ማለት እዩ፣ እታ ዓባይ ካምፓኒ። ክስታይ ስለምንታይ እዮም እዚኦም PS መፃወቲ ናይ ቆልዑት ካልእ ፕሮዳክት ኣለዎም፣ ግን ኣብታ ናይ መፃወቲ ቆልዑት እየ ከተኩር። መፃወቲ ናይ ቆልዑት ተዓዊቶም። ስለምንታይ ተዓዊቶም እንተኢልካኒ፣ እታ ፍልይቲ ዝገበርዋ እንታይ እያ? ቼክ ፖይንት ገይሮምላ እታ መፃወቲ። ሓደ ቆልዓ ይፃወት፣ ጌም ሒዙ ይፃወት ፀንሕ፣ ወይ ኣዲኡ ብኡ ወይ ባተሪ ትውድኦ ወይ ገለ፣ እንታይ ድኸውን? ከም ብሓድሽ ተጀሚሩ ክፀልኣ እዩ እታ ፀወታ፣ ሰለስተ ኣርባዕተ ግዜ ክፃወት እዩ። ግን እንታይ ገይሮምላ? ፃወት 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 ምሽ ኣብ ሓንቲ ቦታ ቼክ ፖይንት ገይሮምላ። ቼክ ፖይንት ሚንስ? ቼክ ፖይንት ማለት ሲ ከምዚ ምሽ ኣሎ፣ ጌም ትፃወት ትፀንሕ እሞ፣ ኣብነት ማሪዮ ደይርስዕ ፀወታ ኣላ። ኣብ ሓደ ቦታ ኣቱ እሞ ትዕርፍ። ሕጂ ካልኣይ ግዜ ክትፃወት እንከለኻ ካብ መጀመርያ ኣብ ክንዲ ትጅምር ካብታ በፂሕካያ ዘለኻ ትጅምር። ሽዑ ትፃወት ትፃወት ትፃወት፣ ካልኣይ ግዜ ደቅስ ኣኺላ እንደ ንዓባ ኣጥፋእያ ገለ መለ ገለ ንኩልኻ እያ ትረዳ። ካብ ሓንቲ ደቂ ተሪፋትኒ ኣብዚኣ ክበፅሕ ምስ በለ ኣብፅሕ ብል ትኣቱ ክጅምር ከሎ እቲ ቆልዓ እንታይ ይኸውን? ካብታ ዝነበረ ይቕፅል። ካብ መጀመርያ ቅፅል ተኮይኑ ግን እታ ፀወታ ይፀልኣ፣ ክሪኣ እውን ኣይደልን እዩ። ተስፋ ቆርፅ ማለት እዩ። ናብታ ዕላማኡ ንክበፅሕ ሲ ኩሉ ግዜ ንድሕሪት ትመልሰካ፣ ንድሕሪት ትመልሰካ። ሕጂ ትካል ኣምፂኻ ድማ ቼክ ፖይንት፣ ፀብፃብ ምቕራብ፣ ንሓፍነት ደይብሉ ርእይቶ ምቕራብ እንተ ደኣ ዘይትገብር ኮይንካ፣ ዕድለኛ ተኾንካ መቸስ ክትበፅሕ ኢኻ ኣብቲ ሓሲብካያ ዘለኻ ጎል። ድሕሪ 5 ዓመት ክንድዚ ክትከውን እያ እታ ትካል ትብል። 5 ዓመት ግን ደፀቢ የብልካን ማለት እዩ። ወይ ድሕሪ 5 ዓመት ከማን እታ ትካልካስ ጥራያ ክትፀንሓካ ትኽእል እያ፣ እተን ደውፈርካየን ዜሮ ክመፃ ክእል እየን። ስለዚ ብፍላይ ኣብ መጀመርያ ዝብሎ፣ ኣብ መጀመርያ እንታ ናይ ወፍሪ ብሓባር እንታይ ኢኻ ክትገብር ዘለካ? ሰሙናዊ ድያ ፀብፃብ ክተቕርብ ኣለካ። እንታይ በፂሕካ? ድሓር ፅቡቕ እንዳኸደ ከሎ ስራሕ ከይበፅሓካ ተደሊኻ ከከም ትካሉ ኣብ ወርሒ እውን ክትገብሮ ትኽእል ኢኻ። ዕብየት ናይ ትካል ወሳኒ እዩ። ኣብ ወርሒ ግን ከተቕርብ ክትክእል ኣለካ። እንተዘየቕሪብካ ይብል ኣለኹ ሕጂ እዚኣ፣ እቲ ዝሓተካ ክሓትትካ ኣለዎ። ኣንታ ተሰኪፍና እምበር ከይንብሎ ነዚአን ክስታይ። ንምንታይ ትስከፍ? ገንዘብካ እኮ እዩ። ኣብ ካልእ ክስታይ ገንዘብካ እዩ፣ ትሓቶ። ምስ ሃበካ ከዓኒ ክትሪአን ክትክእል ኣለካ። ልክዕ ከምዛ ናይ ዕቁብ ዝበልኩኻ ንመን እያ በፂሓቶ ኣይኮነትን። ርኢኻ ኣቢልካ ሃ ከምዚ ንኸይድ ኣለና፣ ፅቡቕ ባ ንኸይድ ኣለና፣ ሕማቕ ንኸይድ ኣለና፣ ለውጢ ንግበር። ሕጂ ብዘይካ እታ ማኔጅመንት ካልእ ከዓ ቦርድ ክትህልወካ ኣለዋ ማለት እዩ። ትቆፃፀር ናይቲ ህዝቢ ናፃ ዝኾነት እቲኣ ቦርድ እንታይ እያ ትገብር? እዋ ውሳነ ተምፅእ፣ ነቲ ሲኢኡ ድዩ ነቶም ምሕዳር፣ ብፍላይ ነቲ ሲኢኡ ጠልጠል ተብሎ። እንታይ እያ ትገብር ኣለኻ? ናብዚ ንኸይድ ኣለና፣ ንፀድፍ ኮይና ዘለና። ስለምንታይ? እንታይ እቲ መተካእታ ደሎ ኢላ ተቕርበሉ። ብኡ መሰረት ከዓ ነቶም ክትቦም ዘለዋ ሰባት ፀብፃብ ተቕርብ። እታ ሽግርና ፀብፃብ ኣይንህብ። ፀብፃብ ሂብካዮ ከዓኒ ኣንቢቡ፣ ሲሪየስ ኮይኑ ኣንቢቡ እንድሕር ዘይምለሰካ ኮይኑ፣ እዚአን እየን እተን ዓበይቲ ፀገማት ዝብለን እምበር፣ ወፍሪ ብሓንሳብ ምውፋር እቲ ዝበለፀን ዝሓሸን እዩ። ንኩልኻ ኣብ ክንዲ ብሓንቲ ቦታ ክትገብር ኢልካ ትፍትን እውን እንዳዓበኻ ትከይድ ከለኻ ንኣሽቱ ንኣሽቱ ብራንችስ፣ ሓንቲ ማዘር ተለ ኣብ ትሕቲኣ ከዓኒ እተን ትካላት ክትምስርተን ትኽእል ኢኻ ዝብል እምነት እዩ ዘለኒ። ኣብ ቢዝነስ ጥራይ ዲኹም ከተኩረሉ ደልየ ዘለኹ፣ ዋላ ኣብ ማሕበራዊ ህይወትና ንእትኸፍላ ዋጋ ክትምጥና ክትክእል ኣለካ። እትኸፍላ ዋጋ ሲ ክትምጥና ኣለካ። ምክንያቱ ህዝብና ብዙሕ እዩ፣ ብዙሕ እዩ ዝኸፍል፣ ብዙሕ ዋላ ዝሕግዞ ዶ ዋላ ካልእ ብህይወቱ ብገለ መለ እንድሕር ዘይትሓትት ኮይንካ ናትካ ጌጋ እየ ዝብል። እቲ ከቕርብ ዘለዎ ከዓ እዚ ከቕርብ ክትከፍል ኣለካ። ማኔጅመንት እንድሕር ክትገብር ኮይንካ እኮ ነታ ማኔጅመንት ትገብር ቦርድ ድያ ንዓ እውን ክትከፍላ ክትሕግዛ ኣለካ። ምስ ከፈልካ ኢኻ ትሓታ። እንድሕር ክትከፍሎም ዘይክኢልካ ግዜ እውን ኣይህቡኻን እዮም። ብግዜ እዩ ዝምጠን ኩሉ። ስለዚ ግዜ የብሎምን ንዓ ፅቡቅ ገይሮም ማነጅ ከምፅኡልካ። ስለዚ ኣበይ ክትከስብ ኣለካ፣ እንታይ ክትገብር ኣለካ፣ ከተስተውዕል ኣለካ። ሓተቲ ንኹን፣ ንሓፍነት ክህሉ የብሉን። ኣብ ገንዘብካ ዋላ ሳንቲም ሃብ፣ ነታ ሳንቲም ኣበይ ከይዳ ክትብል ክትክእል ኣለካ። ብዙሕ ሃብ ክትሓትት ኣለካ። እዚ ዝያዳ እንታይ እየ ድብል፣ እቲ ንቕሓት ናይ ፍርሃት፣ ፍርሃት ናይ ዘይምሕታት ስክፍታ። ግን እንታይ ምስኣ ትመፅእ መሲልካ መወዳእታ? ሕሜት፣ ባእሲ፣ ዘይነበረካ ክሳብ ኣብ ሕማቕ ኩነታት እውን ክትበፅሕ ትኽእል እያ። ነዞም ኩሎም እዚኦም ኣቐዲምካ ጠጠው ክተብሎም ድሕር ኮይንካ ግን ቼክ ፖይንት ክትቋፃፀር ኣለካ ዝብል እምነት እዩ ዘለኒ እምበር እቲ ስራሕ ከም ስራሕ ፅቡቅ እዩ። ኣይ ቲንክ ጽቡቅ ጌርካ ገሊጽካዮ፣ እዚ ሓቢርካ ምስራሕ ዝብል፣ ሆፕፉሊ ናይ ብዙሓት ሕቶታት እያ ነይራ፣ ባይ ዘ ወይ ዓጊቦም ክኾኑ ከዓ ተስፋ ገብር፣ ኢንጂነር ዮሴፍ። ኣብኣ ከለኹ ግን ናይ ፍርሒ ናይ ምኽሳር ዝብል ኣምር ወይ ሓሳባት ከዓ ብብዝሒ ኣለና። ምስ ፓርትነርሺፕ ክትለግብ ትኽእል እያ፣ ካብ ኣፍልይ እውን ክትብል ትኽእል እያ። ብሓፈሻ ፍርሒ ብፍላይ ብኢንቨስትመንት ክንብል ከለና ማለት እዩ። ወይ ፍርሒ ክብል ከለኹ ሕጂ ንኣብነት ኣብ ኣፍሪካ ክንብል ከለና ብዙሕ ፖዘቲቭ ይሃልዎ እምበር ኩሉ ነገር ኣብ ዓለም ፕሮስ ኤንድ ኮንስ ኣለዎ። ጽቡቕን ሕማቕን፣ ኣድቫንቴጅ ዲስኣድቫንቴጅ ክህልዎ ናይ ግድን እዩ። ኮራፕሽን ኣሎ፣ ስርቂ ኣሎ፣ ገለ ኣሎ። ሕጂ ነዚ ዝፈርሑ ሰባት ከዓ ብጣዕሚ ብዙሓት እዮም፣ ብዓይኒ ወፍሪ ብፍላይ ክንሪኦ ከለና ማለት እዩ። ኣብኡ ከ እንታይ ያ፣ ትህቦ? ጽቡቅ ሕቶ። ብሓፈሻ ማለት ሲ ፈሪህካ ንቕ ክትብል ኣይትኽእልና። እንታይ ዝብል እምነት እዩ ዘለኒ? ለውጢ ኣብ ሪስክ እዩ ዘሎ። ሪስክ ከይወሰድካ ለውጢ የለን። ብእምነት ኢኻ ትመጽእ። ንኣብነት እዛ ሰድያ ኮፍ ኢለያ ዘለኹ ሲ ብቐዳማይ ከዓ ኮፍ ኢለያ ነይረ እሞ ሎሚ ከዓ ከምኣ ኣላ ኢለ እየ ኮፍ ኢለያ እምበር ሓንቲ እግራ እኮ ተሰይራ ትከውን ትኽእል እያ። ግን ኣይ ቸክ ኣይገበርክዋን። ተረዲኻ? ከምኡ እዮም ድብሉ። ዝሓለፈ ግን ቸክ ጌርካ። ዋላ ሽዑ ናይ ገበርክዋን ሰድያ ኮፍ ኢለ፣ ሰብ ኢለስ ኮፍ ኢለያ። ሓደ ክኢላ እንታይ ኢሉ፣ እታ ናይ ለውጢ፣ እታ ዝዓበየት ለውጢ ኣብ ህይወትካ ክትገብር እንተኮይና ሪስክ ሚኒማይዝ ማለት ነቲ እቲ ዘሎ ንፍርህ ማለት ክትወፅኦ እንድሕር ኮንካ ሲ ሓደ ነውታ ሪስክ ሚኒማይዝ ምግባር ወይ ድማ ነቲ ሓደጋታት ምጉዳል ብዝተሓተ ክገብር ኢኻ ተብላ እምበር ፍጹም ሪስክ የብሉን፣ ሓደጋ የብሉን ወይ ሪስክ ሓደጋ እንድያ፣ I don't know ብትግርኛ ግን ኣብ ዝተፈላለዩ ቀጥታ እቲ ዴፊኒሽን እቲ ከጋጥም ዝኽእል ነገር ኣሎ። ከመይ ጌርካ ንዕኡ ተጉድሎ እዩ ትሕቶ። ትሓስብ፣ ሎጂክ ትሓስብ፣ ከም ዝተኾነ ኸ ውግእ ተመፀ ዶ፣ ኮራፕሽን ተኾነ ዶ፣ ገለ ኩሉ እዚ ትሓስብ። That's why ኮ ቸክ ፖይንትስ ኣንተወይ ዝብል ነበርኩ። ትሃድመሉ ኩነታት እውን ከተቐምጥ ኣለካ ማለት እዩ። ትወፃሉ ነገር፣ ገዛ ትሰርሕ ከለኻ ማዕፆ ትገብር፣ ፊኒስትራ ትገብር፣ ገለ ትገብር፣ ገለ ክቃፀል ይኽእል፣ ነጢርካ ትወፅእ። እንድሕር ታሕቲ ኤግዚት ፕላን ማለት። ኤግዚት ፕላን ክህልወካ ኣለዎ ዝኾነ ነገር። That's why ኮ ሊፍቲ ትሰርሕን ብስካላ ስካላ ትወርድ። ንምንታይ እዮም ዘቐምጡልካ? ሕጂ እዚ ሪስክ ኣናሊስ ዝበሃል ኣሎ። ንዕኦም ኢኻ ኣናሊስ ትገብሮም ዘለካ እምበር ድሕር ትፈርህ ኮይንካ እሞ፣ ብትግርኛ እኳ ጽቡቕቲ ምስላ ኣላ። ፈሪህካሳ ከይደቀስካ ኣይትሓድርን ኢኻ። ድቅስ ኢኻ። ፈቲኻ ኣይፈቲኻ ድቃስ ክትድቅስ ኢኻ። ግን ክስታይ ክትድቅስ ከለኻ ዋላ እቲ ዓራትካ ዝብል እንድዩ እቲ ክኢላ ኣምፂኡ። 30 ዓመት ዓራትካ ናብ ሓደ ቦታ ተቐምጣ። ሓደ መዓልቲ ጥውይ ኣቢልካስ በዚኣ እውን ጽቡቕ ክድቅስ ክእል ኢልካስ ኣይትፍትንን ኢኻ። ኣብ ኮምፎርት ኢኻ ዘለኻ ማለት እዩ። ፍርሂ ናብ ኮምፎርት እዩ ዘእትወካ። ኣብቲ ዘለኻዮስ ዕጉብ። That's why እኮ ሕጂ ዋላ ኣተሓሳስባ ናይቲ ሕብረተሰብ ካብ ሽወደን ዝመጽእ ኤርትራውን ካብ ኣሜሪካ ዝመጽእን ኣተሓሳስባና እኮ ፍሉይ። ስለምንታይ? ሞር እቶም ኣብ ሽወደን ዘለና ኣብ ሓደ ኮምፎርት ዞን ኢና ዘለና። ኣብ ኤውሮጳ ብሓፈሻ ግን ኣብ ኣስታ ሽወደን ስለ ዝቕመጥ፣ ስለምንታይ ሽወደን ድብሉ ንርኢ ኢሉ ሓደ ዓርከ። ብዛዕባ ደሉ ብዛዕባ እየ ዝዛረብ። ኣብ ኮምፎርት ዞን እየ ዘለኹ፣ ሱቕ ኢለ እየ ዝነብር። ኣብ ኣሜሪካ እቲ ኣተሓሳስባ ናይቲ ህዝቢ ካሊእ እዩ። እቲ ናይ፣ I don't know፣ እቲ ናይ ካፒታሊዝም ሞር ስለ ዝነበረ ድዩ ዋላ ሽወደን ካብቲ ናይ ሶሻሊዝም ኣተሓሳስባ ስለ ዝጸንሖም ድዩ፣ እቲ ሁማኒዝም ምትሕብባር ገለ ኣብ ኣሜሪካ how to make money። ኣሜሪካ መጀመርያ ክሓተካ እንከሎ እዚ መጀመርያ ኣብ ከይድ ከላ ኣብ ዓመት ክንደይ ደሞዝካ? ሽወደን ከምኡ ኢሉ ይሓተካኒ። ደሞዝካ ክንደይ እዩ? ኣሜሪካን ድሪም ኢሎም። ተረዲኣ? ኣሜሪካ ሕልሚ ኢሎም። ሕጂ እዚ እዩ። ሕጂ ኣሜሪካ ኣብ ሓንቲ ትካል ክትኣቱ ከለኻ ከማን ቀልጢፎም ኦፕሽን ይህቡኻ ናብ ሼርስ ክቕየር ዝኽእል ኣብኡ ክትሰርሕ ከም፣ ንምንታይ እዮም ከምኡ ፍቓደሉ? ነታ ትካል ክትሰርሓላ ኦፕሽን ናትካ ድሕሪ ክንድዚ ዓመት ናብ ሼርስ ክቕየር እዩ፣ ስቶክ ክትወስድ ኢኻ፣ ገለመለ ይብሉኻ፣ ትመወት ማለት እዩ። ሕጂ እዚ ንርእሱ እቲ ተሓሳስባ እየ ዝብለካ ዘለኹ ወሳኒ እዩ። እዚ ፈሪህካ ቢዝነስ ዘይኮንካ ክትገብር ዘለካ፣ ካብ ፍሪ ዘይኮንካ ክትወፅእ ዘለካ እዚ how ነቲ ኤግዚት ዝበልካያ ጽቡቕ እያ። ኤግዚት ፕላን ከተቐምጥ እዩ ዘለካ እምበር እንድሕር ትፈርህ ኮንካ ቢዝነስ ክትገብር ዘይኮንካስ ከምዛ ዝበልኩኻ ከይደቀስካ ኣይትሓድርን ኢኻ። ደገ እውን ክትወፅእ ኣይትኽእልን ኢኻ። ማኪና ክትሃርመካ እያ፣ ብሽክለታ ክትወፅእ ከለኻ በዚ ከምኡ እንድሕር ትሓስብ ኮንካ ነቲ ከምኡ ዝሓስብ ሰብ ኣብ ትራውማ ኣትዩ ኣሎ እየ ድብሎ። ካብዚ ትራውማ እዚ ክወፅእ ኣለዎ። ሕጂ እቲ ክገብሮ ዘለዎ ግን ነቲ ሪስክ ሚኒማይዝ ክገብረሉ ዝኽእል ኮፍ ኢሉ ክሓስበሉ ኣለዎ እምበር ከምዚ ኣነ ንዓይ ክንኮ ብሉ፣ ከመይ ጌርካ ኣፍሪቃ ትኸይድ? ከመይ ገይሩ ክኸውን? ኣብኡ ቢዝነስ ተገበርካ፣ ውግእ ተመጸ፣ ከምዛ ናይ ዓንተወይ ዝበልናዮ። ኣይብልና እንዶ፣ ሕጂ እቶም ኢንቨስት ዝገበሩ ኣብ ኬንያ ከዓ ድባይ እቲኦም መጸ። ኢልናኩም ምሽ ሕጂ ርኢኻ፣ ኣብ ኬንያ ዕግርግር ኣትዩ ገለመለ ኢሎም ሞራል ኣይቡኻን። ሞራልካ እያ ንስበር። እቲ ኬንያ ኢንቨስት ገይሩ ዘለኻ፣ ዋይ፣ ኣታ ሓቆም ድዮም? ከይደቀሰ ሓድር ማለት እዩ። ከይደቀሰ እኮ ይሓድርኒ ምስታ ናይ ዓንተ ከይትጋራጃ ግን ብዙሕ ይሳቐ ማለት እዩ። By the way፣ ነፍሲ ወከፍ ምስላ ናይ ትግርኛ ምስ ዝኾነ ሰብ ይዕልል ተጻራሪ ናቱ ከኣ ኣለዎ ምስላ። ኣለዎ፣ ዋላ ኩሉ ግዜ። ሕጂ ከይደቀስካስ ትድቅስ ኢኻ ማለት እዩ። ፈቲኻ ይፈትኻ። ክሕስወካ እዩ ዝግደድ ማለት እዩ ምስላና። ሕጂ ሲ፣ ዓንተ ወይ ተዳ ከምዚ ኢልካ ሎጂክ ንሱ እንድዩ። ዘይኮነ ዘረባ ከይከውን ኢለ። ሕጂ ኣብታ ኢለ። Context matters። ሕጂ እቲ ሕብረተሰብ ሲ፣ ዋ፣ ናይ ግድን እምበር፣ ሕጂ ነቶም ኣይ ምፍራህ ኣይኮንካ ክትገብር ዘለካ። ምጥንቃቕ። ምጥንቃቕ ከኣ ናይ በይንኻ እንተኾይኑ፣ ናይ በይንኻ ስዋት ኣናሊሲስ ትገብር። እንታይ እቲ ሓይሊ፣ እንታይ እቲ ዕድላት፣ እንታይ እቲ ድኽመታት፣ እንታይ እዮም እቶም ንዓይ ኮምፒቲሽንስ ናትካ፣ እንታይ እዮም እቶም ስግኣታት። እዚአን ትገብር ኣለካ። ናይ ሓባር ትገብር ተኾይንካ፣ እንታይ እያ እታ ቃል ጽብቕቲ ማለት፣ ሓቢርካ ንኽትሰርሕ ትካል ትገብር ተኾይንካ ኸኣ፣ ልዕሊ ናይ ውልቅኻ ከኣኒ ናይ ሓባር ናይ ብዙሓት ሓሳባት ስለ ዝኾነ ትገብር ኣለካ። ስለዚ ፍርሂ፣ ካብ ፍርሂ ክትወፅእ ኣለካ። እንድሕር ትፈርህ ኮይንካ ለውጢ ክተምፅእ ኣይትኽእልን ኢኻ። ኩሉ ግዜ ናይ ለውጢ ፀገም እታ ሪስክ እያ። እታ ሪስክ ከም ደላ ፈሊጥካ ክትኣትዋ ኣለካ። ንዓኣ ግን ከመይ ጌርካ ተውሕዳ? ከም ውልቀ ሰብ ዘይኮነ ስብለካ እኮ እዩ ዘለኹ። ኣብ ዝኾነ ይኹን ዓለም። ንምንታይ ዲኻ? ዝኾነ ሕጂ ኣብ ሓንቲ ሃገር እንተ ደኣ ክስታ ኮይኑ፣ ከም ዝተኾነ ኣብ ኮምፎርት ትነብር። ነቲ ከምዚ ከይጋጠመካ ከሎስ፣ ንኸይጋጥም እንታይ ክንገብር ኣለና ንትብል ሲ፣ ዋ፣ እንታይ ኣትይኒ? እንታይ እዛ፣ እንታይ ከምዚ፣ ካብ ዘይትፈልጦ መልኣኽ ትፈልጦ ሸይጣን ሒዝካ ኮፍ ትብል ማለት እዩ። እቲ ሸይጣን ትብሪ። እዚ ትንቀሉ። ኣብኡ ጠጠው ትብል። ግን ንዑ ኢኻ ነቲ ሸይጣን፣ ነቲ ኩንነት ኢኻ ሚኒማይዝ ትገብሮ። ስለዚ ክትፈሩ ይብልኩምን። ስቲል ደጋጊመ ድብላ ለውጢ ኣሎ። ኣነ ይኩንኩን ገለ ኣይኮነን። ኣፍሪቃ ለውጢ ኣለዎ። ኣብ ኣፍሪቃ ዲኻ ክትገብር፣ ኣብ ካልእ ዲኻ ክትገብር፣ እታ ሪስክ ጥራሕ ስኻ ሚኒማይዝ ክትገብራ ትፍትን ዘለካ። ናይ ኣፍሪቃ ግን ኣነ ጠጠው ኣየብሎን እየ፣ ሓደ ጠጠው ኣየብሎን እዩ። ኣቲኻ ክስታይ እንድሕር ጌርካ ዓበይቲ ኢንቨስተርስ ኣብ ኣፍሪቃ ተልካሲ፣ I don't know፣ ዋላ ኣብዛ ዓዲ በዓል ኡጋንዳ፣ ኣብ ካልእ ኬንያ ገለ ተኸይድካስ፣ ቻይኒዝ፣ ህንዳውያን፣ ደሓር ከም ኣፍሪቃውያን ተወለድኻ ንሕና ኢና ንመጽእ ዘለና መስለኒ፣ ኣብ ገለገለ ዓድታት። ስለዚ ኣብነታውያን ከለውና፣ ካብ ርሑቕ ከይከድናስ ካብ ኤርትራ፣ ካብኦም ክትሪኦ ትኽእል ኢኻ። ከመይ ኢሎም ተበጊሶም፣ እንታይ እዮም ገይሮም፣ ነናቶም ታሪኽ ክትሰምዕ ትኽእል ኢኻ ተመሊስካ። ብህይወቶም ሪስክ ዝወሰዱ እኮ ኣለዉ። ግደፍ ዶ ብገንዘቦም ሲ ብህይወቶም። ስማዕ፣ ነታ ድኸፍአት ማለት ሲ ሕጂ ከብል እምበር፣ ሰብ እኮ ዶላራት ከፊሉ እዩ ብሜዲተራንያን ብባሕሪ ክንደይ ኣፍሪቃውያን ዝሰግሩ ዘለዉ። ካብኣ ትኸፍእ ሪስክ ኣላ ኢለስ ኣይኣምንን ኣነ እየ። ብኡ እንድየ ሰጊረ። ካብኣ ትኸፍእ ሪስክ ኣላ። ሰጊረ ንባዕለይ። ንኽሓልፈልካስ፣ ንሕልምታትካስ፣ ንኤሮጳ ዲኻ፣ ንኣሜሪካ፣ ናብ ካልእ ዓዲ፣ ከምኡ እውን ብሓራግጽ ዘለዎ ዓድታት ሰጊርካ ትኣቱ፣ ብሜክሲኮ ድዩ ብገለ መለ። እቲ ዝኸፍአ ሪስክ እዚ እንዲ ደኣ። ንዕኡ ንስኻ ከማን ሓይሊ ይብልካን ሚኒማይዝ ክትገብሮ፣ ካፕቴን ንስኻ ናይ መርከብ ኣይኮንካን፣ ናይ መርከብ ተመኩሮ ይብልካን፣ እታ መርከብ ከጋጥማ ኣብ ጃልባ ኣብ ካብ ዝኸፍእ By the way፣ ምስ ኣቋሪጸካ እምበር፣ ኣብ ዝሓለፈ እኳ ከይተቋርጾ ዝብል ኮመንት ኖ፣ ኖ፣ ብዙሕ ችግር የለን። ከም ዕላል ጌርና ምስ ንወስዶ ኢና ኩሉ ግዜ። ሶ እቲ ናትካ መእሰርቲ ዝገብረላ ነገር ምስ ናተይ ተመክሮታት ዘጋጠመ እንዲ፣ you have to be comfortable with being uncomfortable። ምስቲ ምቹእነት ዘይብሉ ምቹእነት ክሓድረካ ክኽእል ኣለዎ። ንኣብነት ምስቲ ትፈርሕ ተኾንካ፣ ዘይፈርሕ ሰብ የለን። I don't think ዘይፈርሕ ሰብ ኣሎ ኢለ ይኣምን እየ ኣነ። ናይ ግድን ኢኻ ትፈርሕ። ከመይ ጌርካ ንዕኡ ማኔጅ ትገብሮ? ልክዕ ኣብቲ ናይ ሪስክ ክትመጽእ ዘሎ ክትዛረብ ከለኻ ከዓ ሪስክ ክህሉ ይኽእል እዩ፣ ፍርሒ ክህሉ ይኽእል እዩ። ከመይ ጌርካ ንዕኡ ሚኒማይዝ ትገብሮ? ብብዝሒ ከመይ ጌርካ ዘይትኸስር? ኣብ ስቶክ ማርኬት ይኹን፣ ኣብ ሪል ስቴት ይኹን፣ ኣብ ቢዝነስ ይኹን፣ ኣብ ዝኾነ ነገር ከመይ ጌርካ ነቲ ዘሎ ሪስክ ማኔጅ ትገብሮ ወይ ከዓ ተመሓድሮ እዩ። ሓንቲ ዝፈትዋ መጽሓፍ ነይራ፣ by the way፣ The Chimp Paradox ትብል እያ። The Chimp Paradox። I don't know ብትግርኛ ከመይ ጌርና ክንትርጉሞ ኢና፣ ምክንያቱ ብጣዕሚ ቻለንጅ ናይ ብፍላይ ንዓይ። እሱ እንዲ ብፍላይ ተርሚኖሎጂ ናይ ከምኡ ቃላት ናይ ሳይኮሎጂ ናይ ወይ ፐርሰናል ዴቨሎፕመንት ከምኡ ኣሸግር የብል እዩ። ኣብ ሓንጎልና እንታይ ከም ዘለዉ ዝገልጽ መጽሓፍ እያ። ብፍላይ እቶም ኢንግሊሽ ዝሰምዑ፣ I don't know ብትግርኛ ዘለዎ ይስምዓኒ፣ እንተዘንብብዋ እውን ብጣዕሚ ምሓገዘቶም ነይራ። ምክንያቱ ከመይ ጌርካ ማኔጅ ትገብሮ ነቲ ሓንጎልና፣ ነቲ ፍርሒ፣ ነቲ ስስዐ፣ ነቲ ገለ፣ ነቲ ሕማቕ ነገራት ከመይ ጌርካ ማኔጅ ትገብሮ እምበር፣ ኩሉ ግዜ ምስ ኩሉ ሰባት ኩሉ ነገር ከም ዘሎ ይርዳእካ እዩ። ብፍላይ እዚ ሪስክ ከዓ ምስ ቢዝነስ ከም ዘሎ ማለት እዩ። ምናልባት እታ ንውሕ ኣቢለልካ ከይኮን እምበር ጆሲ፣ ምክንያቱ እቲ ናይ ሶላር ጽቡቅ ጌርካ ገሊጽካ ኢኻ። ፅቡቅ ጌርና ከዓ እቲ ቴክኒካል ኣቲና ከዓ ብዙም ክላስ እውን ክንወስደሉ ኢና። ሆፕፉሊ ብቲ ግሩፕ ኣትዮም ኮኑ ኩሎም። ካልኣይ ናይ ፓርትነርሽፕ ሓደ ካብቲ ዝዓበየ ገሊፅካ ኢኻ። ከምኡ እውን ኣብቲ ናይ ቢዝነስ ዝተተሓሓዘ ትንክፍ ትንክፍ ኣቢልና ምስ ፍሕርታት ኩሉ ማለት እዩ። ምናልባት ኣብ መወዳእታ ኣብ ኣፍሪቃ ዝሓለፈ እውን ተንኪፍና ነርና። ዝመፅእ ዘሎ 10 ዓመታት ፅቡቅ ኦፖርቹኒቲ ወይ ከዓ ዕድላት ክህልዎ ይኽእል ትብለን ቢዝነሳት ሓደ ክልተ ተሃልየን ድሓን ናይ ግድን ኣይኮንካን ብዙሕ። ሓደ ካብአን ሶላር ኣለዋ ባዕሊ ክጅምረልካ ድሓን እተን ካልእ ክትምለአን ኢኻ። ኣብ መወዳእታ ከዓ ትብሎ እንተሃልይካ እሞ ድሓን ከይሕዘካ እውን ብዙሕ ስራሓት እውን ስለ ዘለካ። እወ፣ ሕጂ እንታይ እቲ ሶላር ጌርና ናብ ሶላር ጥራይ ደይኮነ ኤነርጂ ዘሎ ካልእ ኤነርጂ እውን ዝመፅእ ኣሎ። ምዕዛብ ፅቡቅ እዩ። ኤነርጂ እንተደየሎ ኩሉ ነገር ኢንቨስት ክገብር ኣይትብልን ኢኻ። ባንኪንግ ሲስተም ኣፍሪካ ናይ ብሓቂ ኣገዳሲ ክዓቢ ዝኽእል ቢዝነስ እዩ። እንተ ደኣ ገንዘብ ኣሊካ ኣነ ተሸኪረ ነይረ ባንክ ንክትከፍት ናትካ ባንክ ትቆፃፀሮ። ንኣብነት ኣብ ናይ ገንዘብ ክብሎ ብሓፈሻ ናይ ዓቢ ፀገምና እዩ ንዓና ገንዘብ ንምትሕልላፍ፣ ገንዘብ ናይ ምውፃእ፣ ገንዘብ እንተትኽእል ነርካ ዓበይቲ ብፍላይ ነቶም ዓበይቲ ኢንቨስተርስ ዘለዎም ሰባት ሲ ባንክ ናትካ ክትገብር እንድሕር ክኢልካ ናይ ብሓቂ ንዓኻ ከም ባንኪ ሲ ኮፍ ኢሉ ሓንሳብ ኢንቨስት ምስ ገበረ ገንዘብ ህዝቢ እዩ ዝሰርሕ። ሓደ ማለት እንታይ ድብሎም ክስታይ ከም ባንክ እኳ ሰራቂ የለን እየ ድብሎም ከይነገረናስ ንካልእ ሰብ የለቀሰልና። ረዲኻ ንዓይ ሓተንን እዩ ባንኪ ክንደይ ኣለና ካብቲ ናተይ ወሲዱ ገንዘብ ኣብ ናይ ገንዘብ ወፍሪ ናይ ብሓቂ ኣገዳሲ እዩ። ዌርሃውስ ሎጂስቲክ ብሓፈሻ ሎጂስቲክስ ዓቢ ቢዝነስ እዩ። ሎጂስቲክስ ሕጂ ማለት ሲ ዓቢ ቢዝነስ እዩ። ኣብ ዝዓዲስ ካብ ናይ ዝዓበየ ኤርፖርት ክኽፈት እዩ ዝበሃል ዘሎ። ኣብኣ እንድሕር እትው ኢልካ ኣነ እንታይ ኣለና መስለካ ፅቡቅ እዩ ከምዚ ሰባት ዝበሉኻ ክትሰምዕ፣ ግን ሰብ ንእሽተይ ይህበካ እሞ ኣቲኻ ከዓ ከም ምድህሳሲ ክትገብር ኣይንኽእልን ኣለና። እንድሕር እዚ ኤርፖርት ክኽፈት ኣሎ ሕጂ ንገሊኦም ኣብኡ ተን ንኽእል ኢና ንገብር ኣብ ናይ ገዛ ኣብ ገለ ሩዋንዳ ብልና ክንደይ ሰብ እዩ ሩዋንዳ ዓብዪ ኤርፖርት ስለ ዘለዎም ዝኸፍቱ ዘለዉ ክንደይ ቱሪዝም ክመፅእ ድዩ እሞ ካብ ናይ ዝዓበየ ኣፍሪቃ ኤርፖርት ዝኸፍት ደሎ። ኖ፣ ሩዋንዳ ሓንቲ ሁብ እያ ወይ ሰንተር እያ ንብዙሓት ዓድታት ኔትወርክ ትፈጥረልካ እያ። ምክንያቱ ካብ ሩዋንዳ ንኡጋንዳ ትከይድ፣ ታንዛንያ፣ ኮንጎ ኣለካ፣ ብሩንዲ ኣለካ፣ ታንዛንያ ትኸይድ ክሳብ ሳውዝ ኣፍሪካ ዳርጋ ማእኸል እያ። ዋላ ከም ናይ ሰንትራል ኣፍሪካ ምስተን ብዙሕ ዓድታት ስለ ትዋ እንታይ ጥቕሙ ኢለ ክሓስብ እንከሎ ዌርሃውስ እዩ። ነፋሪት ገይሩ ዝመፀ ኣብዚ እንተ ደኣ ዓሊቡ ዓቢ ናይ ሎጂስቲክ ነገር ክእለት ኣለካ። ትራንስፖርቴሽን ፓወር ብሓፈሻ ኢልና ኢና፣ ሶላር ዘይኮነ ኤነርጂ ኢልና ኢና። ኤነርጂ ኣለካ፣ ባንኪንግ ሲስተም ኣለካ፣ ዌርሃውስ ኣለካ፣ ሎጂስቲክ ናቱ ክስታይ ክህልወካ ኣለዎ፣ ትዳልዎ ኣለካ። ኣኮሚዴሽን ብዙሕ ክኽፈት እዩ። ክሳብ ክንደይ እዩ ክስታይ ዘይኮነ ብዘይገድስ ኣኮሚዴሽን ከዓ ሆቴላት ድዩ ሬስቶራንት ድዩ ብምሉኡ ንህዝቢ ዘገልግል ነገራት ክሰርሕ ዝኽእል እዩ። ናይ ኢንፍራስትራክቸር ክዓቢ ስለ ዝኾነ ብዘይካ ገዛውቲ ቢንቶታት ክስራሕ ድዩ ዓቕሚ እንተለካ ማለት እዩ። እዚኦም እቶም ዓበይቲ ኢንቨስት ፅርግያታት ክስራሕ እዩ፣ ቢንቶታት፣ ኣብ ገዛ ዘድሊ ማተሪያልስ እዚኦም ኩሎም ኣብ ገዛ ዘድልዩ ነገራት ከድልዩኻ እዮም። ገዛ እንድሕር ሆቴል ሰሪሕካ ሲ ኣለዉ ኣብቲ ሆቴል ጣውላ ኣሎ፣ ዓራት ዝሸየጥ ኣሎ፣ ዋይት ጉድስ ኣሎ፣ ኤሌክትሪክ ዋየርስ ኣሎ፣ ብምሉኡ ኮታ ናይ ገዛውቲ ዝድሊ ነገር። ገዛ እኮ ጥራይ ብእምኒ ክስታይ ኣይኮነትን ትስራሕ፣ መዓት ነገራት ዘድልያ፣ ማዕፆ ድልያ፣ ብምሉኡ ታይልስ ዘድልየካ፣ ገለ ዘድልየካ። ሕጂስ ኣበይ ሞዴል ሓንቲ ገዛ እትው ኢልካ ኮፍ ኢልካ ኣብዚኣን እዚአን እዚአን ኣሎ። ሕጂ ዝሓቱና ኣለዉ። ሕጂ ናይ ኤሌክትሪክ ነገራት ከምፁ ደልዩ ሶኬት ድዩ ዋየርስ ድዩ ሊችታት ድዩ እዚ ንባዕሉ ሲ ሓደ ቢዝነስ ጉዳይ ከድካ ካብ ምስ ዓበይቲ ናይ በዓል ቻይና ትካል ብብዙሕ እንድሕር ኣምፂኻ ብብዙሕ ስራሕ ስለ ዘሎ ክትገብር ትኽእል ኢኻ። ሕርሻ ሕጂ ብዙሓት ይመፁ ኣለዉ፣ ኣብ ሕርሻ ይኣትዉ ኣለዉ። ግን ንስለ ሕርሻ ዝግበር ኣሎ ኢልካ ደይኮንካ ክትገብር ዘለካ ከምዛ ዝበልኩኻ እንድሕር ቀላሚንጦስ ክንደይ ማይ ትሰቲ ደይትፈልጥ ኮንካ ቀላሚንጦስ ክዘርእ የብልካን። ማንጎ እንታይ የድልያ ንምንታይ ማይ ትፈልጣ ኣለካ። ማንጎ ምናልባት ትፈልጣ ትኸውን፣ ምክንያቱ ምስታ ናይ ዓንተ ወይ ከላገ ሕርሻ እውን ኣገዳሲ እዩ፣ ሰብ ክምገበሉ ዝኽእል። ካልእ ንኣሽቱ ሕብረተሰብ ዘድልዮ መዓልታዊ ነገራት ኣብዚ ቀረባ ሕጂ ኣብቲ ክስታይ ዝኸፍቱ ሪአ ነይረ። ቡን ዓሺግካ ኣብዚ ዓዲ ቡን ክስታይ ስለ ዘይኮነ ፓኪንግ ጌርካ ክሸጠሉ ትኽእል። እዚ ዓድስ ሓደ ካብቲ ኤክስፖርት ኣብ ካልእ ዓድታት ኣብዚኣ ስለ ዘለኹ እየ እምበር ኣብ ካልእ ዓድታት እውን ከምኡ ዓይነት ናይቲ ዓዲ ሃብቲ ክህሉ ይኽእል እዩ። ትራንስፖርቴሽን ከም ዝበልክዎ ኣሎ። እዚአን ከም በዓል መካይን ድግምጥላ ድየን ገዛውቲ ንኣብነት ቱልስ ንኣብነት እዞም ገዛውቲ ዝሰርሑ ዘለዉ ሪኦም ሱቕ ኢለ ሪኦም 10፣ 15 ሰራሕተኛ ገይሮም ንሓንቲ እምኒ ክኹዕቱ ዝውዕሉ ሰባት ኣለዉ። በዚኣ ትሓሽ፣ በዚኣ ከመይ ገይራ ትሓሽ? ብፅፈታን ብግዜ ቁጠባን ሓንቲ ቱልስ ገዚእኻ፣ ቱልስ እኮ ናይ ሓባር ትገብር ትኽእል ኢኻ። ግደፎ ካልእ። 10 ሰባት እንድሕር ገዛውቲ ደስርሕሎም ኮይኖም ሲ፣ እንድሕር ሓደ ንፉዕ ናይ ኩለን ንዖም ዘድልዮም መሳርሒ ናይ ገዛውቲ ቀሪቡሎም፣ መደብደቢ ድዩ፣ መኳዓቲ ድዩ፣ መበል፣ ንግዜኡ ትልቃሕ። ኣብ በዓል ኤውሮጳስ ከምኡ ኣሎ፣ ድልቅሑኻ ትልቃሕ፣ ንስኻ ኣይትድልየካን እያ። 10 ሰባት ኮይንካ እውን ኮኦፐራቲቭ ዳይ ምስታ ፓርትነርሺፕ ዳ ትኸይድ እምበር፣ እንድሕር ናትካ ኮይኑ ንስኻ ትጥቀመሉ፣ እተን 10 ትካላት ሪል ስቴት ዝሰርሓ ዘለዋ። ኣት ዘ ሴም ታይም ከዓ ንስኻ ካብኡ ክትልቃሕ እንከለኻ ኮኦፐራቲቭስ እንድዩ ሕስር ዝበለ ትገብሮ ኣለኻ። ብክልተ ትኸስብ ኣለኻ። ሓደ ብዝሓሰረ ቱልስ ትካረ ኣለኻ። ካልኣይ ከዓ ኣብኡ ኢንቨስተር ስለ ዝኾንካ ከዓ ካብቲ ውፅኢት እውን ከሳብያ። ሕጂ ሲ መቑፀሪ ዘለዎ ነገር ከምዚ ዝብሎ የብለይን። ብዙሕ ክስታይ ኣሎ። መፂኻ ርኢኻ ግዜ ሂብካ ኣፅኒዕካ ጥራይ ደኣ ክትገብር ዘለካ እምበር ክስቶ ከምዚኣ ገብር ኣሎ ኢልካ እንድሕር ትገብር ኮይንካ ናትካ ኣይድያ እውን ኣይኮነትን፣ ኣይትዕወተላን ኢኻ። ስለዚ ናትካ ሓሳብ ክኸውን ኣሎ። ዕድላቱ ሰፊሕ እዩ። ከም ዝበልክዎ ድማ እዛ ናይ ሶላርን ናይ ምምኻር ድዮም ዋላ ተዛዊሮም ክመፁ ዝደልዩ ሰባት እንድሕር ኮይኖም እውን ንሕና ቤት ፅሕፈት ኣለና፣ ኣብኡ ክመፅእ ይኽእል እዩ ሰብ፣ ሓሳብና ክንህቦ ድልዋት ኢና። ፅቡቕ፣ ፅቡቕ። ምናልባት እታ መወዳእታ ትብሎ ተሃሊካ ሓደ ተዘይኮይኑ ግን I think ወዲእና ኢና። ወዲእና ኢና። ዳርጋ መደምደምታ ነይራ እዚኣ። የቐንየለይ ነቶም ብቐዳማይ ክስታይ ዝሃብኩምኒ፣ ክብሪ ሃብኩም። ንዓይ ደጊመ ክብላ ናይ ብሓቂ ደስታ ተሰሚዕኒ። ካብ ምስ ነበርቲ ይኮናን፣ ካብ ምስ ሞትኩ ኣነ ደየንብቦ፣ ኣነ ደይሰምዖ፣ ኣነ ደየብሎስ ብህይወተይ እንከለኹ፣ ከምኡ እየ ዝብል እምነተይ። ብህይወትካ ከለኻ ሕማቕካን ጽቡቕካን ዝነግረካ፣ እቲ ጽቡቕካ ዝነግረካ ሞራል ኮነካ ዝያዳ ንክትጎይ፣ እቲ ሕማቕካ ዝነግረካ ከዓ ሕማቕካ ኣሪምካ ንቕድሚት ለውጢ ጌርካ፣ እታ ዝበልናዮ ጌርካ ንክትከይድ ስለ ዝሓገዘኒ ንኩለኹም ክብሪ ይሃብኩም። ክንውለድ ከለና ብዕልልታ ተቐቢሎምና፣ ክንመውት ከለና ከዓ ዝኸውን ኣላ ማለት እዩ። ብዝኾነ የቐንየልና ኣሕዋት፣ ክሳብ ሕጂ ምክትታልኩም ብልቢ እናመስገና፣ ከም ዝበልክዎ ግን ኣብቲ ናይ ሪል ስቴት ናይ ስቶክ ክትመሃሩ ትደልዩ፣ ከምኡ እውን ኣብቲ ናይ ሶላር ኣብቲ ናይ ዲስክሪፕሽን ወይ ኮመንት ሴክሽን ኣለኩም፣ ጆይን ግበሩ። ዝበዛሕኩም ተኸታተልቲ ናይዚ ቻነል ከዓ ሳብስክራይብ ከይገበርኩም ኢኹም ትከታተልዎ እሞ ፕሊዝ ሳብስክራይብ ብምግባር ጥራይ ነዚ ቻነል ዓቢ ደገፍ ክኾነ ክእል እዩ። ኣብ ቀጻሊ ሰሰናዩ።